ኤርትራዊ ብሃንቀውታ ዝጽበዮን ዘለዎ ፍልጠትን ተመክሮን ዝለዋወጠሉ፣ ሃገራዊ መንነቱ ዘረጋግጸሉ፣ ባህልን ያታን ብሄራት ሃገሩ ዝዕቅበሉ፣ ንሃገሩን ናጽነቱን ዘለዎ ክብሪ ዝገልጸሉን ንዝያዳ ስራሕ ዘለዎ ተወፋይነት ዘነጽረሉን ዓቢ በዓል ኣለዎ። ፈስቲቫል ኤርትራ። እዚ ሕጂ ዓመት መጸ ብዓቢ ድምቀት ዝበዓል ዘሎ ፈስቲቫል ኤርትራ ኣብ 1970ታት እዩ በቶም ኣብ ስደት ዝነብሩ ውፉያት ኤርትራውያን ተጀሚሩ። ኣብ 1970 ክሳብ 1973 ገለ ግዱሳት ኤርትራውያን ኣብ ቦሎኛ ኢጣልያ ከም ልማድ ይጠራነፉ እኳ እንተነበሩ፣ እቲ ወግዓዊ ምትእኽኻብ ግን ብምኽንያት ጉባኤ ኣብ 1974 እዩ ጀሚሩ። ካብ 1977 ንደሓር ግን ማሕበራት በብደረጃ ሃገር ስለ ዝተጠርነፋ፣ እቲ በብግዜኡ ማለት ኣብ ኤውሮጳ፣ ሰሜን ኣሜሪካን ማእከላይ ምብራቕን ዝካየድ ዝነበረ ጉባኤታት ብጥርኑፍ ኣብ ኢጣልያ ከተማ ቦሎኛ ኣብ ከክልተ ዓመት ክካየድ ተመዲቡ። እተን ኣብ መንጎ ዝነበራ ዓመታት ከኣ ናይ ፈስቲቫል ክኾና ተወሲኑ። ከምዚ ኢሉ ክሳብ 1984 ክቕጽል ድሕሪ ምጽናሕ፣ ካብዚ ዓመት ኣትሒዙ ግን እቲ ፈስቲቫል ዓመታዊ ኣብ ቦሎኛ ከም ዝቕጽል ተገብረ። ብፍላይ ድሕሪ ብሩራዊ ኢዮቤል ሰውራ ኤርትራ፣ ፈስቲቫል ቦሎኛ እናደመቐን እናዓዘዘን ከይዱ። ጸኒሐን ጉጅለታት ባህሊ ህዝባዊ ግንባር ክሳተፋ ምስ ጀመራ ኸኣ፣ ስምዒት ህዝቢ ብተዓጻጻፊ ወሲኹን ጥርናፍኡ ኣሓይሉን። ኣብ ፈለማ ክጅምር እንከሎ፣ ካብ 300 ዘይበዝሑ ተሳተፍቲ ዝነበሮ ፈስቲቫል ቦሎኛ፣ ድሕሪ ቅሩብ እዋን ኣብ መላእ ዓለም ዝርከቡ ኤርትራውያን ክሳተፉ ብምጅማሮም፣ ኣብ መወዳእታ 1980ታት እቲ ቁጽሪ ልዕሊ 10,000 ደይቡ። ኣብ ዓዲ ስደት ክንድዚ ዝኣክል ካብ ዝተፈላለየ ከባቢታት ዝተኣከበ ኤርትራዊ፣ ኩሉ ዓይነት ኣገልግሎታት ብዝተማልአ መንገዲ እናቕረብካን ክልተ ሰሙን መመላእታ ከተእንግዶ ክትክእል ቀሊል ኣይነበረን። ምውህሃድን ተወፊኻ ምግልጋልን ናይ ተሳታፊ ህዝብን ኣካየድትን ብዓቢኡ ኸኣ ንስለ ሃገር ኢልካ ይግበር ብምንባሩ፣ እቲ መደብ ብኣዝዩ ጽፉፍ ኣገባብ ይካየድ ነይሩ። ኣብቲ ዝካየድ ዝነበረ ፈስቲቫል ኣዝዮም ኣገደስቲ ንጥፈታት እዮም ዝሰላሰሉ ነይሮም። ጸብጻብ ዓመታዊ ጉዕዞ ሰውራ ኤርትራ፣ ሃለዋት ኣብ በበይኑ ኩርናዓት ዓለም ዝነብሩ ኤርትራውያን ስደተኛታት፣ ክትዓት ብዛዕባ እዋናዊ ጉዳያት ንመንእሰያትን ህጻናትን ዝምልከት መደብ፣ ባህላውን ስፖርታውን ንጥፈታት፣ ያታዊ ዕላላትን ዛንታታትን፣ ኮታ ብድምር ናይ ሓደ ህዝቢ ጥሙር ባህላውን ፖለቲካውን ንጥፈታት ይካየዱ ነይሮም። ሰላም፣ ከመይ ትቕንዩ ተኸታተልቲ መደብና? ኣብ ናይ ሎም መዓልቲ ናይ ቀርኒ ኣፍሪቃ መደብና ዝተፈላለዩ መደባት ክህልዉና እዮም። ሎሚ ከምቲ ልሙድ ኣያና ዓብደልቃድር ሓምዳን ሒዘልኩም መፂአ ዘለኹ። መጀመርያ ኡስታዝ ዓብደልቃድር፣ እንኳዕ ደሓን መጻኻ። መርሓባ ኡስታዝ ዮሴፍ፣ ከመይ ቀኒኻ? እምበኣርከስ ክቡራት ተኸታተልቲ መደብና፣ ኣብ መደብና ዘለኩም ርእይቶታት ኩሉ ንሪኦ ኢና። ገሊኡ ሃናጺ እዩ፣ ገሊኡ ግን ሕቶ ወላ ድልና ክንረኽበሉ ኣይከኣልናን። ብዝበለጸ ንሕና ክንምዕብል፣ ንስኹም እውን ምሳና ክትምዕብሉ ሃናጺ ክኸውን ኣለዎ። ጌጋ እንድሕር ኣሎ፣ እዝን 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 ጌጋ ኣሎ፣ እዚ ኸኣ እቲ ቅኑዕ ኢልካ ምጽሓፍ ጽቡቕ እዩ። ጸርፍን ካልእን ግን ኣየማዕብልን እዩ። ጥራሕ እንታይ እዩ ዘርእየና፣ እቲ ሕብረተሰብ ናህና ወዲቑ ከም ዘሎ ጥራሕ እዩ ዘርኢ። ምክንያቱ ንሕናስ ኣብ ምዕቡል ሃገር ዘለዉ ክንካ መብዛሕትኦም ትጽሕፉ ዘለኹም፣ ስለዚ በቲ ዘለናዮ ሃገራት ቁሩብ ገለ ክንወስድ ክንክእል ኣለና። ስለዚ ብዙሓት ኣይኮንኩምን፣ ውሑዳት ሰባት ኢኹም፣ ግን ዝተፈላለየ ኣርባዕተ፣ ሓሙሽተ፣ ሽዱሽተ፣ ሓደ ሰብ ሸውዓተ ጸርፊ ክጽሕፍ ከሎ ሲ የሕዝን ናይ ብሓቂ ከምኡታት ክንርኢ። ስለዚ ሲ ልቢ ዕብዩ ጥራሕ ኢና ክንብል ንኽእል፣ ካልእ ዋላ ሓንቲ። እቲ ሓሳብ ዘለዎ ብሕልፊ ኡስታዝ ዓብደልቃድር ዘመሓላልፎ ዘሎ፣ ንሱ ኣብ ስልጣን ንክመጽእ ወይ ድማ ንሱ ገለ ሓላፍነት ንክረክብ ወይ ገለ ሓለፋ ክህልዎ ነይርዎ እንዲ ኣብ ስልጣን ነይሩ እኳ እዩ። ግን ትምህርቲ እዩ ዝህብ ዘሎ። እዚ ሕብረተሰብ ናህና ሲ ብሓንሳእ ኮይኑ ብሰላም ከመይ ይነብር፣ እዛ ሃገር ከመይ ገይራ ትምዕብል ጥራሕ እዩ ኣስተምህሮ ዝህበና ዘሎ ደኣ እምበር ካልእ ዋላ ሓንቲ ሓላፍነታት ዝጽበዮ ነገራት ስለ ዘለዎ ኣይኮነን። ስለዚ ኣብቲ ናይ ሎማዓንቲ መደብና ከእትወኩም እምበኣርከስ፣ ናይ ሎሚ መደብና እምበኣርከስ ብዛዕባ ፌስቲቫል እዩ ክኸውን። ፌስቲቫል ማለት ቅድሚ ሕጂ ኣብ ሙሉእ ዓለም እዩ ዝካየድ ነይሩ። ሎሚ ዓመት ግን ብሰንኪ መበል 50 ዓመት ዝኽሪ ፌስቲቫል ተባሂሉ ኣብ ኤርትራ ንክካየድ ተመዲቡ ስለ ዘሎ ኣብ ኩሉ ሃገራት ኣይተኻየደን። ኣብ ሽወደን ግን ከም ልሙድ ከም ባህሊ ተታሒዙ ስለ ዝጸንሐ ተኻይዱ ኣሎ ማለት እዩ። ናይ ሽወደን ከዓ ንፈልጦ ኢና፣ ቅድሚ ሕጂ ንኸዶ ስለ ዝነበርና፣ ኣስታት 30,000 ክሳብ 40,000 ዝኣክል ሰብ ዝሳተፎ ዝነበረ ሓያል ውዳበ ዝነበሮን ብጣዕሚ ሰሓቢ ዝነበረ ዝተፈላለዩ መደባት ዝነበሮን ንነዊሕ ዝበለ መዓልታት ዝካየድ ዝነበረን ፌስቲቫል እዩ ነይሩ። ልክዕ ከምቲ ናይ ቦሎኛ ማለት፣ ካብ ናይ ቦሎኛ ከማን ተዘይበሊጹ። ስለዚ ጽቡቕ እዩ ነይሩ። ሎሚ ዓመት ከዓኒ መቸም ሓሊፉ ኣሎ። ምስቲ ናይ ዝሓለፈ ዓመት እንድሕር ኣነጻጺርናዮ ግን፣ ኣብቲ ዝነበረ ዕንወት ናይ ዝሓለፈ ዓመት ኣይተራእየን። ምክንያቱ እቲ ናይ መካይን ምንዳድ ይኹን ናይ ሰባት ናይ ቁጠባ ክሳራታት ይኹን ኣይረኣናን። ሎሚ ዓመት ብጣዕሚ ብሰላም እዩ ሓሊፉ። ግን ተራእዩ ዘይፈልጥ ነገራት ከዓ ርኢና ኣለና። እሱ ከዓ እንታይ እዩ? ብዝሒ ሓለዋን ሄሊኮፕተራትን ወተሃደራትን ኣፍራስን ገለመለን ብዙሕ ነገር ርኢና። እዚታት ሲ እንታይ ናብዚ ኣብፂሑና እዩ እቲ ቀንዲ ዘረባ ዘሎ። እሱ ከዓ እንታይ እዩ? ምስ ኤርትራዊ ኮፍ ኢልካ ዘይምዝርራብ እዩ። እምበኣርከስ ክቡር ኣያና ዓብደልቃድር፣ ናተይ ሕቶ እምበኣርከስ እንታይ እያ ሕጂ፣ መዓስን ከመይን ተጀሚሩ? ምክንያቱ ሎሚ ጥልቕ ኢልና ክንኣቱ መታን ከመይ ኢሉ እዩ ተጀሚሩ ፌስቲቫል? ንምዃኑ ኸ ፌስቲቫል ናይ ማሕበረ ኮማት ድዩ ወይስ ናይ ውድብ ወይ ከዓ ናይ መንግስቲ? ሕራይ፣ የቐንየለይ ዮሴፍ። ሎሚ እቲ መልሲ ኣብ ማእተዊ ዝሃብካዮ ማለት ነዚኦም ኮሜንት ዝገበሩ ጻምኦም ኢልካዮም ማለት ንሶም ሕጂ ብቁጽሪ እንተሪኢኻዮም ገለ 50 ዝኾኑ እዮም። ንሕና ክንስተብህለሉ ዘሎና ሆርን ኦፍ ኣፍሪካ ቲቪ ካብ ትምስረት 4 ዓመት ገይራ ኣላ ማለት እዚ ምስቲ ናይ ለበዳ ኮሮና ክጅመር ከሎ ጀሚርናዮ። ሳብስክራይበርስ ወይ ከዓ ኣብዚ ምሳና ሽርክነት ኣባላት ኮይኖም ዘለዉ 23,500 ኣባላት ኣለዉ። እዚኦም ኦቶማቲክ እዚ ተቕርቦ ዘለኻ መደብ ብጉግል ገይሮም ይመሓላለፍ ኣባላት ስለ ዝኾኑ። ካልእ ሰለስተ ፌስቡክ ኣሎ፣ ኩሉ ሻብ ገልጾ ነይረ ማለት 5,000 ማለት ሳብስክራይበርስ። ሕጂ ንስኻ ተቕርቦ ዘለኻ መደብ ኣብ ገለ 50,000 ዝኸውን ይበጽሕ ኣሎ ማለት እዩ። እቲ ሰብ ይዕዘቦ፣ ዳሕራይ ኮሜንት ንክገብር ኣይግደድን እዩ ማለት ሪኡ። እቲ ግብሪ መልሲ ዝመጽእ ዘሎ፣ ከምቲ ዝበልካዮ እዚኦም ሕጂ ካብ 50,000 ገለ 50 ዝኾኑ ቁሩብ ካብቲ ዝበልካዮ ንስኻ ዘየድሊ ዘረባታት ከቕርቡ ከለዉ እዚ ክንጻወሮ ኣሎና። ግና ንምንታይ ከምኡ ይገብሩ ኣለዉ? ሕጂ ንስኻ ዝበልካዮ የትርሮም ማለት ጻምኦም ሂብካዮም ኣሎና እሞ ጽሪኢኻ ተሻቒሎም ብኣና ክብሉ እዮም። እዚኣ ሓንቲ እያ። ካልእ ኸኣ ብዛዕባ ጉዳይ ሃገርና ወይ ኸኣ ብዛዕባ ኤሪትሪያ ክንዛረብ ከለና ቀዳማይ ነገር ኩሉ ሻብ እቲ ታሪኽ ዝፈልጥ ሰብ እቲ ናይ ህሉ ኩነታት ክትዛረብ ከለኻ እቲ ዝሓለፈ ኸኣ ክትርስዕ የብልካን። ኣበጋግሳ ናይቲ ፌስቲቫላት ትብሎ ዘለኻ ሕጂ ከም መእተዊ ንሕና ሓንቲ ቪድዮ ገለ 2 ደቂቕ ትኸውን ፈኒና ኣሎና። እዚ ኸኣ ኣበጋግሳ ናቱ እንተ ኣነ ክንዲ ከምዚ ይብሉ ነይሮም ክንዲ ዝብል ካብኦም ክሰምዑ እቲ ህዝቢ ማለት ወይ እቶም ተኸታተልቲ ናይ ሆርን ኦፍ ኣፍሪካ ቀሪብና ኣለና። እዚ ጉዳይ እዚ ኣብ 1973 ተበጊሱ ወይ 74 በሎ። እዚ ፌስቲቫላት ክብገስ ከሎ ካበይ መጺኡ ብዘይግድሽ፣ እቲ መልእኽቲ ካብ መን መጺኡ ብዘይግድሽ፣ ሽዑ ኣብ ሰውራ ወይ ከዓ እቲ ኣብ ሜዳ ዝነበሩ ከምዚ ከማይ ኣብ ናይ ሕድሕድ ኩናት ነይሮም። ሽዑ ማለት ህዝባዊ ሓይልታት ካብ ዳንካልያ ዝመጸት ምስ ጀብሃ ካብ 1972 ክሳብ መወዳእታ ናይ 1974 ክሳብ ፌብሩዋሪ 75 ኣብ ናይ ሕድሕድ ኩናት ነይሩ። እቲኦም ካልኦት ከኣ፣ ንምንታይ ናይ ህዝባዊ ሓይልታት ክብለካ ከለኹ ሽዑ ኣብ ኣርባዕተ ተመቒላ ነይራ። ግሩቦ ናይ ዓላ፣ ግሩቦ እዚኦም ቀይሕ ባሕሪ ካብ ደንካልያ ዝመፁ፣ ግሩቦ ናይ ኣቡ ጠያራ፣ ግሩቦ ናይ ዑበል፣ ኣርባዕተ። ሕጂ እዚኦም ግሩቦ ናይ ዓላ ዝነበሩ፣ ሰብ ኣብዚ ሻቕሎት ከሎ ንሶም ማለት ሓድሽ ውድብ ይሃንፁ ነይሮም። መበገሲኡ ከዓ ሕጂ ኣብ ዝርዝር ከይኣቶና ኣብ 1971 ንሕና ሽዑ ካብ ቤት ማእሰርቲ ናይ ቅያዳ ልዓማ ወፂና፣ በዓል ስዉእ ኣብራሂም ዓፋ ንበር ሱዳን ኣትዮም ንሜዳ ኣቲና ምስኦም ገለ 20 ዝኾኑ ወተሃደራት ኣትዮም እንደገና ማለት ቅያዳ ልዓማ ከይትጨውየና ካብ በር ሱዳን ሜዳ ክንኣቱ ኣሎና ተባሂሉ ሜዳ ኣትዮም። ግን ንሕና መፂና ንኩሎም እቲኦም ናይ ገዳይም ተጋደልቲ ምሳና ዝነበሩ፣ ብፍላይ ከዓ ኣብ ህዝባዊ ሓይልታት ዝነበሩ፣ ኣብ ጀብሃ ስለ ዝነበሩ ምሳና፣ ኣብኡ ብፅሕ ምስ በልና ቁሩብ ሰለስተ ኣርባዕተ መዓልቲ ዕሪፍና፣ ዳሕራይ ኣኸባ ኣሎ ተባሂሉ ብትት ብትት ኢሎም ንሕና ኣይፀውዑናን ኣብቲ ኣኸባ። ኣጋይሽ ስለ ዝኾንና ገለ ሓሙሽተ ኣባላት ናይ ቅያዳ ልዓማ ነበር ካብ ማእሰርቲ ወፂና ሕጂ እንኳዕ ብድሓን መፃኹም፣ እንኳዕ ብሰላም ክብሉና እቶም ኩሎም ኣብኡ ዝነበሩ ካብ ዙላም ዝመፀ ካብ ኩሉ ቦታታት መፂኦም ሰላም ክብሉና። ዳሕራይ እቲኦም ምሳና ስለ ዝነበሩ ኣብቲ ክፍልታት ናይ ክፍሊ ሕክምና፣ ናይ ሃንደሳ፣ ናይ ራሕባ፣ ናይ ገለ ኣብኡ ስለ ዝነበሩ ንፋለጥ ኢና ማለት ኣብ ስሳታት ብሓንሳብ ስለ ዝነበርና። ዋእ ኣኸባ ይካየድ ኣሎ ኣብ ገደም፣ ንሕና ኣብ ገደም ነርና፣ ግና ኣብቲ መእተዊ ናይ ገደም ጋሕረት ይበሃል ኣብኡ ነርና። ውሽጢ ክትኣቱ ከለኻ ቁሩብ ገደም ማለት ክበሃል ከሎ ንእሽቶ ብማዕዶ ክትሪኣ ከለኻ ንእሽቶ ጎቦ እያ ትመስል፣ ግና ንሳ ክሳብ ዙላ ትኸይድ ገለ 3 4 ኪሎ ሜትር ውሽጢ ክትኣቱ ትኽእል ኢኻ። ሕጂ ከዓ ሓይሊ ባሕርታት ኣብኡ ተፀጊዑ ኣሎ። ኣኸባ ይካየድ ኣሎ። በዓል ተጋዳላይ እስያስ ኣፈወርቂ፣ ዋእ ንሕና እስያስ ኣይረኣናዮን። እዚኦም ሕጂ ኣኸባ ዘካየዱ ዘለዉ ካብኣ ኢኻ ትጅምር። ሕጂ እቲ ስቶሪ ናይ ፌስቲቫል ክትፈልጥ እንተደሊኻ እዚኦም ኩሎም ታዕሊም ኣብዚ ናይ ኣብ ሜዳ ከይኣተዉ ከለዉ እቲ ባእሲ ምስ ተፈጠረ ኣብ መንጎ ህዝባዊ ሓይልታትን ጀብሃ፣ እቲኦም ካብ ደንካልያ ዝመፁ ተገዲዶም ማለት ሜዳ ገዲፎም ንሱዳን ክኣትዉ። እዚኦም ሕጂ ማለት ከመይ ጌርካ ትሕግዞም ዝብል ሽዑ ስዉእ ሰቤ ነይሩ። ብዝገበደ ገይሩ ካብቲኦም ባለስቲና ዝፈልጦም ዝነበረ ሓገዝ ኣኪቡ እዚኦም ሲ ኣይፋሉ ኣብ ሱዳን ከይተርፉ ብመንገዲ ዓደን፣ እዚኣ የመን ናብ ክልተ ተመቒላ ነይራ ማለት ደቡብን ሰሙየን። ኣብኡ ሕጂ ተማሂሮም ዝመፁ እዚኦም ኩሎም 70 ካብ ሚእቲ ካብኦም እንታይ ትብሎም ሙስተጅዲን ሓደሽቲ እዮም። ሜዳ ኣይነበሩ፣ ተምሃሮ እዮም። ካብ ካይሮ ዝመፁ፣ ካብ ዩኒቨርሲቲ ናይ ሱርያ ዝመፁ፣ ካብ ዕራቅ ዝመፁ እዚኦም ኩሎም ሰልፊ ሕጂ ናይ ሓድሽ ሰልፊ ክምስርቱ፣ እዚ ከዓ ሕቡእ ሰልፊ ንብሎ ንሕና፣ ሰልፊ ናይ ህዝቢ ዝበሃል፣ ሕዝበ ሸዓብ ዝበሃል መስሪቶም። እዚ ሰልፊ ክምስርቱ ከለዉ ንሕና ሲ ምስ ሰበ ክንቕፅል ኣይንኽእልን ኢና። ንሱ ናይ የመናዊ ተሓሳስበ ኣሎ፣ ናይ እዚኦም ኢምፐሪያሊዝም ገለ መለ ዝሓስብ እዩ። ንሕና ከዓ ፀጋማውያን ስለ ዝኾንና ብዛዕባ ናይ ማዊስም ናይ ማው ተማሂሮም ኮሙኒዝም። ናይ ኮሙኒስት ስለ ዝተምሃሮ ኣይሰማምዕን ኢና። ሕጂ ንዕኡ ክንኣሊ እንተኾይንና ምርጭ ካልእ ርእሲ መርኮሳ ዝበሃል ኣብኡ ማለት ነፍስኻ ተመርኪስካ እዚ ሓገዝ ብመንገዲ ሰበ ዝመፀ ኣሎ ካብዚ ናይ ማእኸላይ ምብራቕ ናይ ዓረብ ገለ መለ ይትረፈና ነፍስና ክኢልና መዓንጣና ሸጥ ኣቢልና ክንቕፅሎ ኣለና። እዚኣ ሓንቲ እያ። ሕጂ እቲኣ ኸ ኣልተርናቲቭ ዝመፀት እቲ ሓሳብ ዝቐረበ በዓል ኣብኡ ዝነበሩ ኣነ ኣብቲ ኣኸባታት ኣይተሳተፍኩን። በዓል ተጋዳላይ ኣሕመድ ኣልቀይሲ ይገልፆ ነይሩ ማለት ኣበጋግሳ ንሕና ሲ ምስ ሰበ ኣይዋፃእናን እዩ። ስለዚ ኣማራፂ የብልናን፣ ህዝቢ ክንጥርንፍ ኣሎና። ኣብ ኦሮባ ዘሎ እዚኦም ኤርትራውያን ኣብ ዲያስፖራ ዘለዉ ንዖም ክንጥርንፍ። መን ጠርኒፎም ሕጂ እንተኢልካኒ ተምሃሮ ወይ ከዓ እዚኦም ብስኮላርሺፕ እንታይ ይበሃል ብትግርኛ ኣብቲ ግዜ ስርዓት ሃይለ ስላሴ ከሎ ንትምህርቲ ካብ ኢትዮጵያ ብባዘቦርቶ ናይ ኢትዮጵያ ብሓገዝ ናይ መንግስቲ ኢትዮጵያ ዝወፁ ብዙሓት ግን ባሶታት ኮይኖም ኣለዉ። ኣብኡ ፋሕ ኢሎም ነይሮም። ኣብ ሞስኮ ዶ ኣብዚ ናይ ኢስት ዩሮፕ ኣብ ፖላንድ ኩሎም ይምሃሩ ነይሮም። ሕጂ እዚኣ መልእኽቲ ምስ መፅት መኣከቢ ናቶም ምንቅስቃሳት ነይሮም። ገሊኦም ከዓ ሕጂ ዋላ እቲ ሕሩይ ተለባርዮ ኣብቲ ቃለ መሕተት ብቋንቋ ዓረብ ዝገበሮ፣ ኣነ ሓላፊ ናይ ማሕበር ተምሃሮ ኢትዮጵያ ነይረ ይብለካ። እዚኦም ማለት ሕጂ እዚ ኩሉ ኣነ ንስኻን ታሪክ ናይ ሰውራ ንዛረበ ኣብ ሓንጎሎም ኣይነበረን። እዮም ማለት ከም ሰራሕተኛ፣ ከም ተምሃሮ ሰልፊ፣ ማሕበራት መስሪቶም፣ ማሕበር ሰራሕተኛ፣ ማሕበር ተምሃሮ፣ ኩሉ እዚ በቲ ባዝቦርቶ ናይ ኢትዮጵያ ሒዞሞ ዝነበሩ ይጓዓዙ ነይሮም። እዚኣ መልኣኽቲ ምስ መፀት ተጠርነፉ ትብል። እታ በገሲ ሕጂ እዚ ኩሉ የማን ፀጋም ዘብለና ዘሎ እዚኣ ታሪክ ዘይምፍላጥ እኳ እዩ። እቲኣ መልኣኽቲ ዝመፀት ተጠርነፉ፣ ሓገዝ የድልየና ኣሎ። እዚ ኮሚኒቲ ኣብኡ ዘሎ ጠርንፍዎ፣ ከመይ ጌርኩም ማለት ክሕይል፣ ማሕበረ ኮማት ክፍጠር ኣለዎ። ናይ ኤራ ከዓ ሽዑ ኣበጊሶም ሓገዛት ኩሉ። እዚ ሕጂ ምስቲ ሰልፊ ናይ ህዝባዊ ሓይልታት ዘይኮነስ፣ ናይ ህዝባዊ ግንባር ዘይኮነስ፣ ምስቲ እዚ ናይ እንታይ ትብሎ፣ ሕቡእ ሰልፊ ዘሎ ብናቱ መምርሒ ተመስሪቶም እዚኦም። ሕጂ መን እዩ እዚ ዘካየድ ዘሎ ኣይትፈልጦን ኢኻ፣ ኣነ ንስኻ። የለን፣ ኣውቲስታ ክኸውን ይኽእል እዩ። እዚኦም ማለት ሕጂ ከም ቀምቀምቲ ኮይኖም ናይ ኣምባሳደራት ክዳውንቲ ዝሓፅቡ ዝነበሩ ኣብቲ ኤምባሲታት ተረኽቦም ሎሚ። ሕጂ እቲ ሕቡእ፣ ኣነ ሕጂ ሕፅር ኣቢለ እዚ ፌስቲቫላት ሲ ኣጀማምራ ናቱ ኣነ ካብ ኣብቲ ድምፂ ኤርትራ ትበሃል ጋዜጣ ጌጋ እዩ እዚ። እዚ ንብዝሕነት ናይ ኤርትራ ዝውክል ኣይኮነን። እዚ ናይ ሃይማኖት ገዲፍካ ናይዚ ናይ ሎውላንድ ዝበሃል እዚ ናይ መታሕት ናይ ከበሳ ገዲፍና ናይ ኣውራጃታት ገዲፍና እዚ ንኩሉ ኣይወክልን እዩ። ክርስትያን ኣይውክል፣ እስላም ኣይውክልን። እዚ ግሩፕ እዩ ተጠርኒፎም እዚ ፌስቲቫል ኣካይዶም። ኣብ ኣጀማምራ ናቶም 300 ነርና ይብሉ። ሕጂ ዮሴፍ ሓንቲ ክንረዳኣ ዘሎና፣ እዚ ኣብ ዲያስፖራ ዘሎ ሎሚ ኣይመፅን፣ ባዕሎም ከዓ ይገልፅዎ ኣለዉ። ሕጂ ቀስ ብቀስ ቅድሚ 40 ዓመት ኣብ ኤውሮጳ መፂና፣ ታክስ ፔየርስ ኢና ንሕና፣ ቀረፅ ንኸፍል ኣሎና፣ ዜግነት ናይዚ ሃገር ዘለናዮ ዘሎና መሰል ኣሎና ዝብሉ ዘለዉ እዚኦም ኤርትራ ኣይፈልጥዋን እዮም። ወይ ከዓ እቲ ገድሊ ንበሎ ኤርትራ፣ ኤርትራውያን ስለ ዝኾኑ ክፈልጥዋ ይኽእሉ እዮም። ሕጂ እቲ ቀንዲ ፀገም ዘሎ ንሕና ብጉዳይ ናይ ፌስቲቫላት፣ ብጉዳይ ናይ ሃገር ክንዛረብ ከሎና ፈሊና ክንርእዮ ኣለና እቲ ጉዳይ። እዚኦም ኣብ ደገ ዘለዉ እዚኦም ማለት ኣብኡ ተመልመሉ። ዋላ ሕጂ ደፊሮም ከዓ ይብለካ፣ ንሕና ቀይሕ ዕምባባ ናይ ቦሎኛ ኢና ይብሉኻ። ቀይሕ ዕምባባ ናይ ቦሎምባ እዩ ዝብል። ሕጂ ንሕና ኣብ ሜዳ ስለ ዘበና፣ ኣብኡ ስለ ዝዓበና፣ ኣብኡ ማለት ክንደይ መስዋእቲ ተኸፊሉ ዝረኣናዮ ርእሱ ዝኸኣለ ጉጅለ እዩ። ሓንቲ ከዓ ሕጂ ምስጢር ኣይኮነትን፣ ምስቲኦም ላዕለዎት ሓለፍቲ ሽማት ከይጠቐስና ብዛዕባ እዚ ሆገፋት ዝካየድ ዘሎ፣ እዚ ፀገማት ኣብዚ ዝፍጠር ዘሎ፣ ኣብ መንጎ ሕንፍሽፍሽ ኣብቲ ባእስን ኣውራጃ ገለመለ ዝፍጠር ዘሎ ክተዛረቦም ከለኻ፣ ናይ ኣስመራ መላለስ ስለ ዝነበርኩ፣ ያ ከዚኦም ሕሳቦም ኣይትገብሩ፣ ዝፈልጦም ሰብ የለን ይብሉ። ቀስ ኢልና ክንእርሞ ኢና። ግዜኡ ንፈልጥ ኣለና ማለት፣ ስርቂ ኣሎ፣ ምትላል ኣሎ፣ ሓሶት ኣሎ፣ ኩሉ ኣሎ። እዚ ከዓ ብሽምና ባዕሎም እኳ ይብሉኻ፣ ብሽም መንግስቲ ኤርትራ፣ ብሽም ህግደፍ ዝገብርዎ ዘሎ እዚ ኩሉ፣ ኩሉ ኣይትጠምትዎ። ግዜኡ ምስ ኣኸለ ኩሎም እዚኦም ክገሓፉ እዮም። እዚኣ ቃል ክሳብ ሎሚ ኣፅኒዓያ ኣለኹ። ስለዚ ሕጂ ንስኻ እቲ ሰልፊ ከምኡ ዝብል ዘሎ፣ መንግስቲ ከዓ እዚኦም ኣይንፈልጦምን ክብል ከሎ፣ እዚኦም ናቶም መን እዩ ዝውንኖም እንተኢልካኒ፣ ሕጂ ከይንዋሕኩ ከለኹ፣ እዚኦም ብመንግስቲ ኣይእዘዙን እዮም። በቲ ሕቡእ ሰልፊ ሓደ ክልተ ኣለዉ ከዓ፣ ሽማት ከይጠቐስና፣ እሱ እኳ እዩ ኣቦ መንበሮም፣ እዚኣ ግበርዋ፣ እዚኣ ኣይትግበርዋ፣ ሓምዳን ምሳኹም ይኹን ኣይኹን ዝብል ሓደ ሰብ ነይሩ። ሕጂ ከዓ ንሱ ኣበይ ኣሎ እንተሓቲትካ፣ እዚ እኳ ሲስቴም ኣብዚ ናይ ሕቡእ ሰልፊ ሰሰለስተ፣ ሰሽዱሽተ ወርሒ ይቕይሩ እዮም። ትማሊ ከዓ ኣብቲ ገለ ቃለ መሕተት ኤርትራውያን ዝሰምዕ ነይረ። ኣብ ምንታይ በፂሓ ኣላ ሕጂ? በዓል ኣወል ስዒድ ኣፈኛ ኮይኑ ዝዛረብ ዘሎ፣ ካልኦት ከዓ እዚ ግዜኡ ድሕሪ 6 ወርሒ ኣይትረኽቦን ኢኻ፣ ካልእ ክመፅእ። ሽማት ከዓ ዘልዕሎ ዘለዉ ዝተፈላለየ ሽማት፣ እዚ ህግደፍ ዝብል የለን ሕጂ። ዋልታ ዶ፣ ገለ ዶ፣ ገለ፣ እዚ ኩሉ ዝሰምዖ ዘለኻ፣ እዚ ሕጂ መትሓዚ የብሉን። ብኡ ክንሻቐል እንተኾይንና፣ 20 ዓመት ንቕድሚት ኣብዚ ሻቕሎት ክንነብር ኢና። ስለዚ ንሕና እቲ ጉዳይ ሃገር፣ ከምቲ ኣነ ንስኻ ናብ ዝሓለፈ መደብ ዘቕረብናዮ፣ ጌጋታት እንተሎ ጌጋታት እንተሎ ኢልካ ክትዛረብ፣ ግና ምስዚኦም ኣይኮነን። እዚኦም ረሳዓዮም። ኣብ ኣውሮፓ ዘሎ፣ ኣሜሪካ ዘሎ፣ ኣነ ከዓ ናይ መጨረሽታ ሕጂ ካልኣይ ሕቶ ክንኣቱ፣ ቀደም ኣለዉ እንድዩ፣ Gay 13 ይበሃል ነይሩ፣ Gay 15 ይበሃል ነይሩ። ኣነ እዚኦም ሕጂ ተሪፎም ዘለዉ Gay 200 እዮም። 200 ካብኦም ንላዕሊ ኣለዉ ዝብል ንዓይ ይደውለለይ ወይ ይፅሓፈለይ ከብርሃሉ። ቁፅሮም ሲ ካብ 200 ኣይሓልፍን እዩ። እቲኦም ማለት ብድሕሪት ኮይኖም ዝሰርሑ ዘለዉ 200 እዮም። ኣኸባታት ናቶም ፈልጥ እየ፣ መን ከም ምዃኖም ፈልጥ እየ፣ ኣሽማቶም ፈልጥ እየ። እዚኦም ሕጂ ርኢኻ ቅድሚት ተሰሪዖም ኣይትርእዮምን ኢኻ። ብድሕሪት ኮይኖም ንሓደ መንእሰይ መፂኦም ማለት እዚ ጌጋታት ማለት ከምዚ ንሶም ኣፅኒዖም፣ እዚ ሕጂ ትሪኦ ዘለኻ ዘረባታት ከምቲ ኮሜንት ዘንበብከዋ እዚ ናቶም ኣይኮነን በልዎ። እዚ ፀላኢ እዩ፣ እዚ ኣንፃር ሃገር እዩ ክትብሎ ከለካ ሓደ መንእሰይ፣ እቲ ኮንትሮል ናቱ የጥፍእ ማለት። ሕጂ ኣነ ክብለካ ዝደሊ እዚኣ ፌስቲቫል እዚ ከብቲ ኣጀማምራ ናታ ናይ ብዝሕነት ሓልያ ወይ ከዓ ናይቲ ዲፈረንት እቲ ሕጂ ንብሎ ዘለና ኣብ ምንታይ ደረጃ በፂሕና ኣለና ሕጂ ብሄራት ዶ፣ ብዝሕነት ዶ፣ እስላም ዶ፣ ክርስትያን ዘብለና ዘሎ ዝሕንፍሽፍሽ ካብቲ ፌስቲቫላት ዝተጀመረ እኳ እዩ። ንምንታይ ብሓደ ወገን ስለ ዝተጀመረ ንኩሉ ስለ ዘይሓቀፈ ኣብቲ ካልእ ሕቶኻ ሕቶታት ክህልወካ እዩ። ሎሚ ድሕሪ 50 ዓመት እቲኣ ትሪኣ ኣለኻ። ሕጂ ሓንቲ ፌስቲቫል ዘይኮነስ 10 ፌስቲቫላት ኣብ ኣውሮፓ 20 ክትርኢ ኢኻ። ካብኡ ኻ ክበዝሕ እዩ። ገዛውቲ ክትኸውን እያ። ሕጂ ብደረጃ ኣውራጃ ኣሎና። ድሕሪ እቲ ኣውራጃ ከዓ ርኢኻ ኣብ ፋሚሊስ፣ ኣብ ስድራ ክምቀል እዩ። ኩሉ ስድራ ናይታ ፌስቲቫል ክትገብር እያ ፀኒሑ። እዚ ከዓ እንታይ መስለካ ሕጂ ክእረም ኣለዎ ካብ ዝብል ኣነ ገለ 85 መደብ ብቋንቋ ትግርኛ ዋላ ኣይመልካን እየ ግና ማለት ተገዲደ ብትግርኛ ከረድኦም ኢለ በዚ ኣይትሻቀሉ። እዚ ሲ ግዜና ዘጥፋእና እቲ ሲስተም ከዓ ኣብ ዓዲ ዘሎ እቲ መንግስቲ ከዓ ይሕገዝ እዩ። ንስኻ በዚታት ሕጂ ክትሻቀል ፀሪፉና ከለ ከምዚ ኢሉ እዚኦም ከምዚ ገይሮም ክትብል ኣብኣ ሃለውለው 40 ዓመት ከምኣ ኮለል ኣቢሎም። እቲ ጉዳይ ግና ኣብዚ የለን ኣብ ውሽጢ ኣሎ። እዚኦም ደለይቲ ፍርሒ ተቃወምቲና ዝብሉ ዘለዉ እቲ ትቃወሞ ሰብ ኣብዚ የለን። በዚኦም ሕጂ ግዜኹም ከየጥፍኡ እቲ ትቃወሞ ሰብ ማእረምታ ዘድልዮ ሰብ ኣብ ውሽጢ እቲ ኣብ መንግስቲ ንሪእያ ዘሎ ግና ንሳ እቲኦም ካልኦት ኣይተርከበሉምን ኢኻ። ሽማቶም ኣነ ይፈልጦም እዩ። እዚ ሕቡእ እዚ ስቱር ውድብ ዝመስረተ ኣብ ገደም 1900 ወርሒ 5 ኣብ ገደም ኣነ ኣብኡ ስለ ዝነበርኩ፣ ዝገርመካ ቅድሚ 5 ዓመት ወይ ቅድሚ 3 ዓመት መስለኒ ስውእ ኣምባሳደር ኣሕመድ ባዱሪ መፅሓፍ ናቱ ዝፀሓፎ እዚ ሰልፊ እዚ ኢሉካ ካላስ ዲስሚስ ኮይኑ። ዲስሚስ እንታይ ትበሃል ማለት የለን። አ? ምድምሳስ። የለን ሕጂ ጠፊኡ ኢሉካ። ንምንታይ ከምኡ ኢሉ ንሱ እንታይ ሕጂ 20 ዓመት ከይዓረፈ ከሎ 20 ዓመት ደስኪሉ ነይሩ። ስለዚ ክሓትት ከሎ ዋላ ኩሎም እዚኦም፣ ገሊኦም ከዓ ዓሪፎም፣ ገሊኦም ከዓ ሃገር ገዲፎም ከይዶም ኣሎ። እዚ ሰልፊ እዚ ዝፈልጦ የለን። ዝፈልጥዎ ከዓ ውሑዳት እዮም። ሕጂ ኣነ እንታይ በልኩ ነይረ ሎሚ ንዓኻ ቁሩብ ሽግር ከይፈጥረልካ ኢለ ዳ እምበር ሓደ ካብቲኦም ኣብዚ ሰልፊ እዚ ዝፈልጥ ብዝርዝር ኣብኡ ከዓ ስለ ዝነበረ ተሓፂኡ ከዓ ስለ ዝነበረ ምሳና ከገጥም ግና ኣብቲ ድሓን እቲ ዓዲ ዘለኽዋ ኣይትጥቀስ ኢሉኒ። 3 ሰዓት ገይረ ኢንተርኔት ኣብያቶ። ኣነ ሎሚ ባዕሉ ካብኡ ክትሰምዑ ዓዲመዮ ነይረ። ግና ከምቲ ዝብፃይና ኣብ ግብፂ ዘሎ ሕጂ ኣብያቶ ኢንተርኔት ንሱ ከዓ ዝኸፍአ ኩሉ ካብ ንግሆ ፍትን ኣለኹ ቴስት ንክገብር ምሳይ ኣብያትኒ ኢሉ። ሕጂ እዚኦም እንታይ መስለካ እዚ ታሪክ ሲ ንኸይግለፅ ክንደይ ሰብ ጠፊኦም ኣለዉ፣ ክንደይ ሰብ ተኣሲሮም ኣለዉ፣ ክንደይ ሰብ ሃገሮም ገዲፎም ነዚ ከይግለፅ እዚ ኣነ ዝገልፆ ዘለኹ ንኸይወፅእ ሲ ክንደይ ሰብ ደስኪሎም ኣለዉ፣ ተሓሪሞም ክወፁ ኣይኽእሉን። ኣብቲ ሕማም ዋላ ሕማም ዋላ ትመውት ኣብኡ ትመውት። ሕጂ ኣነ እንታይ መስለካ ንሕና ሲ ሓንቲ ክንገብራ ንኽእል ከም ኣነ ሕጂ ሰልፊ የብለይን ጋዜጠኛ እየ። ሓንቲ ዝብላ ዝኽእል ንሕና እዚ ታሪክ እዚ ነዚኦም መንእሰይ እንተዘይፈለጥዎ ከምዚ ክትቕፅል እያ በሃላ እየ ዮሴፍ። ሶሪ። ኣራይ። ስለዚ እዚ ፌስቲቫል እዚ፣ ናይ ፖለቲካ እዩ ክንብል ንኽእል ኢና ማለት እዩ። ምክንያቱ ከምኡ ስለ ዝኾነ ድዩ ብዙሕ ግዜ ናይ ባህሊ፣ ናይ ብሄራት ወይ ድማ ናይ ቁጠባ ዘይንሪአሉ? ንሱ ሕጂ ናይ እንታይ መስለካ፣ ክልተ ዓይነት ኣሎ። ሕጂ ፈሊና ክንሪኦ ኣለና። ሕጂ ብዛዕባ መንግስቲ ክትብል ከለኻ ንዓይ ኣነ ሕጂ ይቕሬታ ግበረለይ፣ ኩሉ ሻብ ደፊርካ ትዛረብ ከምኡ ክትብል የብልካን ገለ ዝብሉና ብዙሓት ኣለዉ። ኣነ ሕጂ መንግስቲ ክብል ኣይኽእልን። እቲ ዘሎ ህግደፍ እዩ። እቲ ህግደፍ ከዓ ኣብ ክልተ እዩ። ህግደፍ እቲ ዝረአ እዚኦም ሚኒስተራት ትሪኦም ዘለኻ ማለት ሕጂ ዋላ ኣኸባታት ከም ዘይገብሩ ዓመታት ገይሩ። ካልእ ህግደፍ ኣሎ፣ እቲ ናይ ሕቡእ ሰልፊ ዘሎ ንሱ እኳ እዩ ዓዲ ዘምርሕ ዘሎ። ኣብ ደገ ከዓ እዚኦም ኩሎም ዝዘረቡ ዘለዉ ኣሚኖም ዝዛረቡ ዘለዉ ኣባላት እኳ እዮም። መፂኦም ይቆፅሩኻ፣ ተሓፂኻ ኣለኻ ዮሴፍ ኣብዚኣ ክትኣቱ ግና ኣፍካ እዚኣ ወላ ክትጠቕሳ የብልካ ምስ መን ከም ትሰርሕ ዘለኻ። ኣከለ ኣከለ ንሶም እዮም ዘመሓደሩኻ፣ ዘረብኡ ስማዕ ኣባል ኢኻ ይብሉኻ፣ ኣብኣ ትኣቱ። ሰብ ሕጆም ኩሎም ትሪኦም ንሕና ኣነ ሕጂ ዝዛረቦ ዘለኹ ከም ናይ ስምዒት ኮይኑ ከይስማዕ ደኣ ኣነ እዚኦም ኣለዉ የለውን ሓደ ቅድሚ 50 ዓመት ከምዚ ከማይ ካብ ኤርትራ ዝወፅእ ገድሊ ኣይፈልጥ። ኣነ ተሳቲፈ ኣብቲ መንግስቲ ከዓ 18 ዓመት ሰሪሐ ብዝርዝር ይፈልጦ ስለ ዝኾንኩ ግና ኩሉ ዝፈልጦ ማለት ሕጂ ፀገማት ከይፈጥር ንሰብ ኣይዛረብን እዩ። ሓንቲ ግና ዝብላ ዘለኹ እዚኦም ሲ ነዚ ስቱር ወይ ከዓ ሕቡእ ሰልፊ ንዑ ዘገልግሉ እዮም። ምንታይ እቲ ኢንፍራስትራክተር ሕጂ ኤምባሲ፣ ኣነ ኤምባሲ ዝሰራሕኩላ ሕጂ እዚ ሓምዳን ኣማኻሪ እዩ፣ ኣከለ ኤምባሳደር እዩ፣ ኣከለ ከዓ ናይ ቁጠባ፣ እዚኦም ኩሎም ማለት ስልጣን የብሎም። ዋላ ኣነ እቲ ንዓኸ ንኩሎም ዝመርሕ ዋላ ኣውቲስታ ክኸውን ይኽእል እዩ። የለን፣ እቲ ሕጂ ንሱ በቲ ኣገባብ ትርእዮ። ንስኻ ሕጂ ባዘቦርቶ ክተውፅእ እንተኾንካ ኣውቲስታ እንታይ እትዎ ሕጂ ናትካ መንነትካ ዝምርምር ገለ መለ ድሕራይ ሰለስተ ወርሒ ንዓዲ እዚኦም እኳ እዮም ዓዲ ዝመርሑ ዘለዉ። ስለዚ ንሱ ስልጣን ናቱ ካባኻ ይዓቢ፣ ካብቲ ኤምባሳደር ይዓቢ። ግና እቲ ሲስቴም ቅድሚ 30 ዓመት ተማሂሮሞ ስለ ዝኾኑ እቲ ኤምባሳደር ከዓ ጫፍ ይፈልጥ፣ ኩሉ ኣይፈልጥን፣ ክፃወሮ ኣለዎ። ሕጂ ኣነ ኣስመራ ክኸይድ ኣነ ኣይረኣኹን። ሕጂ ኣውቲስታ ኣብ ዓመት ኣርባዕተ ሓሙሽተ ሻብ ነስመራ ዝመላለስ በቲ ደሞዝ ናቱ ክትርኢ ከለኻ ዋላ ማለት ካብ በርሊን ገዝኡ ክመላለስ ኣይኽእልን እዩ። ግና እዚ ኣሎ ባጀት ፍሉይ ኣለዎ። ካልኦት ከዓ ኣለዉ ሕጂ ዘይንፈልጦም። ኣነ ሕጂ ኣብ ኤምባሲ ስለ ዝነበርኩ በጋጣሚ ከም ጋዜጠኛ ወይ ከዓ ኣብቲ ናይ ማእኸል ስትራቴጂያዊ መፅናዕታት ዝሰርሕ ዝነበርኩ ይድውሉለይ ነይሮም። ኣብ ፌስቲቫል ኣይትፈልጦም፣ ኣብዚ ንሕና ንእከበሉ ቦታታት ቤት መግቢ ገለ መለ ኣይትርእዮምን እዩ። ኣለዉ ግን ምሁራት እዮም፣ ዘስርሖም ኣለዎም። እዚ ኮኔክሽን ሕጂ ንዓኻ ኤምባሲ ኩሉ ኩሉ ሓቲቱላ ኣይፈልጥን እዩ። ለይትን መዓልትን ኣሎ ምስኦም ዝሰርሕ። ሕጂ ንሕና እዚ ክነፃሪ እንተኮይንና እዚ ናይ ሱቕ ኢልካ ናይ ከምዚ ኢሎም ከምዚ ንበል ዘይኮነስ ግዜና ከየጥፋእና እዚ ሕጂ ቀዳማይ ነገር እቲ ቀንዲ ፀገም እዚ ለውጢ ክመፅእ እንተኮይኑ እዚኦም ኢደንቲፋይ ማለት ክነላልዮም ክንኽእል ኣለና። እሱ እቲ ዘሎ ሕጂ። እዚ ኣነ ሕጂ እቲ ፌስቲቫል እዚ ብዙሕ ተማሂጥናሉ ኢና። ገሊኡ ንስኻ ኣብቲ ኣኸባታት ከም ጋዜጠኛ ንገብሮ ዝነበርና ርኢኻዮ ትኸውን። እዚኦም በቲ መንግስቲ ንርእዮ ዘለና ብዚ ሚኒስተራት ዋላ ሕጂ መንግስቲ ሰማይ ዋርሶም እቲኦም ልዕል ሓለፍቲ ኮይኖም ዝመፁ ኣይቀየዱን እዮም። ሓንቲ ከም ሓበረታ ሕጂ ነቲኦም ብዙሕ ማለት ንዓይ ትጋገ ኣለኻ ዝብሉኒ ዘለዉ ሚኒስተር ናይ ወፃኢ ጉዳይ እዚ ከዓ ሕጂ ምስጢር ኣይኮነን። ኣብ ኣኸባ ናይ ኣምባሳደራት ዝከረካ እንተኮይኑ ኣብዚ ኣብ ፍራንክፎርት ነይሩ 2013። ኣነ ሰንቢደ ሽዑ ንሱ ቅድሚ ምጅማርና ሲ ወረቐት ኣላ መልእኽቲ ከንብባ ኢሉ እቲ ሚኒስተር ሕጂ ይሰማዕ ኣሎ ከዓ እዚኣ ሕጂ ቀዲሖም ክሰድሉ እዮም። እዚኣ ወረቐት ዘንበባ ሓምዳን ዓብዱልቃድር ሓምዳን ከም ኣማኻሪ ተወሳኺ ነቲ ስራሕ ወኪል ናይ መንግስቲ ኤርትራ ኣብ ኣውስትርያ ዘሎ ኣብ ዩናይትድ ኔሽን ኣብ ቪየና ዘሎ ተወሳኺ ከዓ ከም ሓላፊ ናይ ዜና ብደረጃ ኤውሮጳ ተመዚዙ ኣሎ። ከምዚ ሒዝዋ እዚ የማነ ጥቕኡ ኮፍ ኢሉ ነይሩ። እዚኣ ወረቐት ናተይ ኣይኮነትን፣ ብትእዛዝ ናይ ፕሬሲደንት ሃገር ኤርትራ ኣንብባ ኣለኹ ኢሉ። እሞ ሓደ ሚኒስተር ሕጂ ኣነ ንስኻ እንፈልጦ ኩሉ እዚኦም ዝፈልጥዎ ተመዚዝካ ኣለኻ ከም ሓላፊ ናይ ዜና ይብለካ። ሕጂ እዚ በዓል እዚ መን ኢኻ እቲ ሳክሶፎኒስት ኣብ ለንደን ዘሎ ኣነ ሽሙ ኣይፈልጦን እዩ። በዓል ያሬድ ገለ ዝበሃል። ያሬድ፣ ያሬድ። ይቕበልዎ ዶ እዚ? ካሊእ ደብዳበ መፂኣቶ ኣነ ኢሉኒ ንስኻ ኣይኮንካን። ዋ፣ ኣነ ሕጂ ክሓትት ጀሚረ። ክልተ መንግስቲ ኣሎ ድዩ? እዚኣ እኳ ሕጂ ፅቡቅ ክትርዳእና ዘለዋ። መን እዩ እዚ ሓበሬታ ዝህብ ዘሎ? ኣኸባ ክገብር ምስ ጀመርኩ ሓደ ክልተ ኣለዉ፣ ንስኻ ኣለኻ፣ ካልኦት ኣለዉ። ኣኸባ ንግበር እስኪ። ቀደም ጀሚርና ነርና። እዚኦም ኣብ ዜና ዝነጥፉ በዓል ንስኹም ነርኩም፣ ኤማን ገለ መለ ዝበሃሉ ነይሮም እንድዮም። እስኪ ንርኣዮም ክንደይ እዩ ትቁፅሮም? 29 ገለ ትኾኑ ነርኩም ሽዑ። ጠጠው ብልዎ፣ እዚ ኣይምልክቶን እዩ ሓምዳን ተባሂልዎ። እዚኣ ከዓ ባዕለይ ሰሚዐ እያ። ኣኸባ ኣይንመፅእን ንሕና፣ እዚ ኣከለ ንዓና መምርሒ ሂቡና ናትኩም ግበሩ፣ እዚ ኣይምልክቶን እዩ ንሓምዳን። ሕጂ እንታይ እዩ ማለት እንታይ ርእየካ ኣሎ? እዚኣ መንግስቲ ሓምዳን ትሰርሓላ ዘሎ ማለት ንሳ ወግዓዊት ኣይኮነትን፣ ንሕና ኢና። እቲ ኣኸባ ከዓ ተወሲኑ ነቲ መዓልቲ ኣከለ ገይሸ ኣለኹ ምስ ተመለስኩ ክመፅእ ገለ በል መልስ ደዊሉለይ እቲ ሰብ። ሕጂ ሽሙ ክጠቅስ ኣይደልን ኣሎ ምሳና ኣብዚ። ሓምዳን ይቕሬታ ግበረለይ፣ መምርሒ ዝመፀኒ ንሕና ንስኻ እዚ ስራሕ ተውሂበካ ዘሎ እዚ ሽመት ተውሂበካ ንዓና ኣይምልክተናን እዩ፣ ንሕና ናይ ህግደፍ ኢና፣ መምርሒና ከዓ ኣከለ ኣከለ ዝህበና ንሕና ኣብዚ ኣይንእከብን ኢና። እዚኣ ርኢኻ እንዲኻ ሕጂ። ሕጂ ንስኻ ምስ መን ትሰርሕ ኣለኻ ክትፈልጥ። ኣነ ሽዑ 2013 ንስኻ ከዓ ኣብኡ ተሳቲፍካ ስለ ዝነበርካ ሕጂ ኣነ ምስክር ኣየድልየንን እዩ። ካብቲ ፌስቲቫል ኣነ ሕጂ ወኪል ናይ ሚኒስትሪ ዜና፣ ሓላፊ ናይ ዜና ክስንድ ክመፅእ ከለኹ ኣብቲ ፌስቲቫል ውፁ ተባሂልና። ብቐሊል ኣብነት ዘይንሪኦ ሰበ፣ ሰበ ኣብ ሰውራ ኤርትራ ኣገዳሲ ተራ ዝነበሮ ሰብ እዩ። ነቲ ቃልሲ ንኽቕጽል፣ ነቲ ቃልሲ ንኽሕይል ብዙሕ ስራሕ ዝሰርሖ ነገራት ማእለያ ዘይብሉ ነይሩ እዩ። ካብ ጀብሃ ተፈልዩ እውን ናብ ህዝባዊ ሓይልታት ክሳብ ውሱን እዋን መጺኡ እዩ። ኣብ 76 ግን እዚ ክትገብሩ ኣለኩም፣ እዚ ክትገብሩ ዘይብልኩምን ዝበሃል ፕሪኮንዲሽን ነቲ ኣብ ሜዳ ዘሎ ቃልሲ ናይ ህዝቢ ኣብ ደገ ኮይኑ ክእዝዞን ባዕሉ መኣዝን ከትሕዞን ስለ ዝፈተነ፣ ኖ፣ ከምኡ ዝበሃል የለን። ኣነ፣ ህዝባዊ ግንባር መወዳድርቲ ዘይብሉ ውድብ እዩ። ብኹሉ መዳይ ፈቲኻ ጸሊእካ። ኣብ ካልእ ኣጋጣሚ ገሊጸዮ ነይረ፣ ህዝባዊ ሓይልታት ምጽእ ኢልካ ኣብ ኖርማል ዝሑል ምቹእ ባይታ ዝሑል ማይ እንዳሰተኻ ንህዝባዊ ግንባር ክትነቕፎ ኣይትኽእልን ኢኻ። ህዝባዊ ግንባር ኣብ ጽንኩር ዝኾነ ፍጡር ዘይነብረሉ ባይታ ተቓሊሱ ህላወኡ ዘረጋገጸ፣ ህዝባዊ ግንባር ዝኾነ ፍጡር ዝኾነ ወዲ ሰብ ክገብሮ ዘይክእል ኣመራርሓን ብቕዓትን ዘርኣየ፣ ህዝባዊ ግንባር ነቲ ናይ ሰብ ባህሪ እውን ሓሊፍዎ እዩ ክትብሎ ትኽእል ውድብ እዩ። ወዲ ኣዳም ክጽመሞ ዘይክእል ደብዳብ፣ ወዲ ኣዳም ክጽመሞ ክጻወሮ ዘይክእል ውዲታት ናይቶም ዓበይትን ሓያላትን መንግስታት ኣዝዮም ረቀቕቲ ክትርድኦም እውን ዘይትኽእል። ኣነ ብደረጃይ ሽዑ ክሪኦ ከለኹ ህዝባዊ ግንባር ከምዚ ገይሩ ኣብ ናይ ቱኒዝ ኣኼባታት ከምዚ ገይሩ ከምዚ ግሳይ ገይሩ ምስ ኣሜሪካ ከምዚ ገይሩ ዶ ምስ ናይ ገለ ዶ ምስ ናይ ገለ ክበሃል ከሎ ኣብቲ እዋን እቲ እንታይ ዓይነት እዩ ነይሩ ክርድኣኒ ኣይክእልን። ምኽንያቱ ንህዝባዊ ግንባር ጸሊኦዮ ኢልካ ድርዕ ድርዕ ኣይተብሎን ኢኻ። በየን ከተርክበሉ፣ በየን ከተርክበሉ። ህዝባዊ ግንባር ኣነ ዋላ እንተገለጽኩ ህዝባዊ ግንባር ኢለ ተገለጽኩስ ክገልጾ ኣይክእልን እየ። ክንገልጾ ኣይንኽእል ኢና። ምኽንያቱ ህዝባዊ ግንባር መወዳድርቲ ዘይብሉ ምሩጽ በሊሕ ውድብ፣ ብዘይ ኣበር ዝኸይድ ውድብ፣ ህይወቱ ከፊሉ ዝነብር ውድብ እዩ ኢለ ክዛረብ ከለኹ ኣነ ባየስድ ኮይነ እየ። ንዘይኮነ ውድብ ኣይኮንኩን ክገልጾ ዝፍትን ዘለኹ። ኩሎም ከፊልና ከዓ ኣቲና። ኣጋይሽ ከዓ ካብ ሚኒስትሪ ዜና ምሳና በዓል ኣልሓሰን በዓል ተዋህዶ እዚኦም ካብ ኣስመራ እኳ መፂኦም ነይሮም። እዚኦም እኳ ካብኦም ንላዕሊ ሰራሕተኛ ናይ ሚኒስትሪ ዜና ለይትን መዓልቲ ሓላፊ ናይ ዴስክ እቲ ከዓ በዓል ተዋህዶ ንሶም እዮም። ውፁ ኢሎምና። ንስኻ ሕጂ ኤርትራዊ ኢኻ። ዘመደይ ኣይኮንካን። ንሕና ብስራሕ ኢና ተፋሊጥና፣ ብስራሕ ናይ ሃገር። እቲ እቲኦም ካልኦት ምሳና ዝነበሩ ዝተፈላለየ ብሄራት እዮም። ከመይ ጌርካ ነዚኦም ኩሎም ውፁ ትብል? ኣነ ሕጂ ዓው ምስ በልኩ ኣስመራ በፂሓ እቲኣ ጉዳይ። እዚኣ ሕጂ ሎሚ ፋልማይ ግዜ ክገልፃ እየ። እዚ ፌስቲቫል ሲ ንኤርትራውያን ኣይውክልን እዩ፣ ናይ ጉጅለ እዩ ኢለ። ገዲፍናዮ ከዓ ወፂና። እዚ ሕጂ ብዛዕባ ናይ ኣውራጃ ዶ ናይ ገለመለ ገለ ሕጂ ዝዛረቡ ዘለዉ እዚኦም ዝፈልጥዎ የብሎምን። ኣውራጃ ካብ ዘውሽጥና ኣሎ። ኣብቲ ውሽጢ ስርዓት ብኣውራጃ ኣተሓሳስበ ኣምባሳደር ደቂ ኣውራጃኡ ይእክብ ደኣ እምበር ኩሉ ህዝቢ ኤርትራ ኣይእክብን። ኣብዚ ደረጃ በፂሕናዮ ዘለና ኣብቲ ሕቶታት ናትካ ሕጂ ዳሕራይ ክንሰግር ኢና። እዚ ኩሉ ካብ 1973 ዝጀመረ ሕማም ፋሕ ዘበለና ከዓ ዋላ ሕጂ ንሶም ብሓንሳብ ዝሰርሑ ይመስለካ ደኣ እምበር ሕጂ ይረአ ኣሎ። ብከባቢታት እኳ ወዲ ከባቢኻ ኣኪብካ ኣምባሳደር እንተኾንካ ደቂ ከባቢኻ ተምፅእ፣ እቲ ኣብ ኣሜሪካ ዘሎ ከምኡ ዕሩክቱ የምፅእ፣ ወዲ ደቂ ዓዱ የምፅእ። እዚ ሕጂ ከምዚ ሃገር ኣሎና ክንብል ንሕና እቲ ኤርትርያ ሲ ሬፈረንዶም ኣብ 1993 ዝተኻየደን እዚኣ ሃገር ፈትዩ ኣብዩ ኤርትራዊ እንተኮይኑ ሓደ ሰብ ሃገር ማለት ናፃ ወፂኣ እያ። ልእላውነት ዘለዋ ሃገር፣ ኣፍልጦ ዘለዋ ሃገር፣ እዚኣ ሃገር እያ። ሕጂ እቲ ፀገም ዘሎ እቲኣ ሃገር መንግስቲ ኣይረኸበትን። ሕራይ ኣብኡ ከለካ ክትቅፅላ። ሕራይ። ከምዚ ሕጂ ገልፆ ዝፀናሕካ ሲ፣ እዚ ንሪኦ ዘለና ኣብ ኤርትራ፣ ድኽመት ይኹን ውድቀት ይኹን ወላ ድሕረት ወላ ኩሉ ወላ ካብ ኣፍ ፕሬዚደንት ንሰምዖ፣ ኣበላ ባፅዕ ኣበላ ዓሰብ ኩሉ ዓንዩ እዩ ዝብለና ኣሎ። ስለዚ ሲ፣ ከምዚ ክትብሎ ዝፀናሕካ እንድሕር ኮይኑ ብሓደ መንግስቲ ዘይኮነ ትመሓደር ዘላ ዝተፈላለዩ ባእታታት እንድሕር ኣለዎ ኮይኖም ሲ፣ ነዚ ከስተብህል ኣይክእልን ድዩ እቲ ህዝቢ? ወይ ድማ እቲ መንግስቲ ሲ ባዕሉ ዝገበሮ ድዩ ኮይኑ ወይስ ኣይፈልጦን እዩ ዘሎ? እንታይ መስለካ፣ ንሕና ሕጂ ካብቲ ቀዳማይ ነገር ኣብ ክልተ ፍልል ኣሎ ኣብቲ መረዳእታ ናይቲኦም ኤርትራውያን ኣብ ዲያስፖራ ዘለዉ። እቲ ሓደ ንዕኡ ዝግድሶ እቲ ገድሊ ካብ 1971 ጀሚሩ፣ እቲ ማለት ህዝባዊ ሓይልታት ክወፅእ ከሎ፣ እቲ ገድሊ ግና ካብ 1961 ተጀሚሩ። እዚ ኩሉ ብዛዕባኡ ክዛረብ ኣይደልን። ኣነ ኣይሰማዕኩን ሕጂ፣ ዋላ ሕጂ ኣብ ኤምባሲ ከለኹ ብዛዕባ እዚ ተገዲሶም ኣብ ሲሚናራት ይኹን ኣብ ታሪክ ምግላፅ ይኹን ኩሉ ሓንቲ ዘላ ኣብቲኣ መስከረም ክትመፅእ ከላ ሓምድ እድሪስ ዓወተ ይብሉካ። ካልእ ከዓ ኣብራሂም ሱልጣንን ወልደኣብ፣ እዚኣን ክልተ፣ ካብ ሰለስተ ሰብ ኣይፈልጡን እዮም። ግና እቲ ገድሊ ቅድሚ ጀብሃ ከዓ ሓረካ ነይራ፣ 50ታት ዝጀመረ። እቲ ሓረካ ክትመፅእ ከላ፣ ሕጂ ኣብዚኣ ካብቲ መደብና ከይንወፅእ ደኣ እምበር፣ ኣነ ሕጂ፣ መን ኢኻ ትብሎ ክዕድሞ ምፈተኹ ነይርኩ። እዚ ሕሩይ ተለባርዮ። ሕጂ እንታይ መስለካ፣ እቲ ጀብሃ ሲ ዓብዪ ጌጋታት ነይሩ። ኣነ ብዛዕባኡ ብዙሕ ተዛሪበ፣ ብዛዕባኡ ብዙሕ ፅሒፈ፣ ግፍዕታት ነይሩ። ግና እቲኦም ግፍዕታት ዝፈፀሙ ሕጂ ኩላ ጀብሃ ኣይኮነትን፣ እቲ መርሕነት እዩ። መርሕነት ዝነብር ሰብ ኣሲሮም፣ ሰብ ቀቲሎም፣ ሰብ ኣባሪሮም፣ ገሊሎም ከዓ ኩሉ ሰብ። ግና ካሊእ ወገን ክትሪኦ ከለካ ሕጂ ከምዚ ስዉእ ዑስማን ሰቤ ባዕሉ ሕጂ ብቋንቋ ዓረብ ዝገልፆ ዝነበረ እንድዒ ተኸታቲልካ ኣይተኸታተልካ፣ እዚ ሕሩይ ተለባርዮ። ኣነ ካብ ኦሮባ ሲ ከም ሬቮሉሽነሪ ይብላ ነፍሱ ከም ተጋዳላይ ማለት ንበይሩት ከይደ ነዚ ሰብኣይ ክረኽቡ ወይ ከዓ ካይሮ ከለኹ ቲኬት ሰዲዱለይ ንበይሩት መፅየ፣ ንዳማስኮስ መፅየ ክረኽቦ ንዑስማን ሰቤ። እታ ቀዳማይቲ ዝበሎ እዚ ኣብ ኦሮባ ዘሎ ፋሕ ኢሉ ዘሎ ኣግሂዱ ከዓ ተዛሪቡ። ደቂ ከበሳ እዚኦም እንተዘይተሳትፎ ኣብ ሰውራ ኤርትርያ ዓወት ኣይትረክብን እያ ዝብል። እዚ ካብ ሕጂ እዚ ከመይ ጌርካ በዲልካ ትብል? ዋላ ብዓብዩ እቲ ፕሬሲደንት ኮይኑ ዘሎ ናይ ሃገር ቅድሚ ኩሉ ሰብ ንስኻ ትመሃር ኣሎካ፣ መራሒ ክትኸውን ኣሎካ ኢሉ ንቻይና ሰዲድዎ። እሞ ሰብ እዚ ህዝባዊ ሓይልታት ንሕና ጌርናዮ ገለመለ ዝብሉ ዘሎ ዝፈልጥዎ የብሎምን። ሰቤ ሕጂ ምስቲኦም ካልኦት ምስኡ ዝነበሩ በቲ ሓገዝ ንሱ ዝረኽቦ ዝነበረ ህዝባዊ ሓይልታት መስሪትዎ። ህዝባዊ ሓይልታት ዘይኮነስ እዚኣ ህዝባዊ ግንባር ንሓርነት ኤርትራ ክሳብ 74 ብሓገዝ ናይ ሰበብ እኳ እያ ተመስሪታ። ንኩሉ ንዕማሮ ንገለመለ ኩሉ ጸጊዕዎም ኢሎም እዚኦም ሲ ክሕይሉ ኣለዎም። ሕጂ እንታይ መስለካ ንስኻ ብዙሕ ክትጸርፍ ትኽእል ኢኻ፣ ብዙሕ ማለት ጌጋታት ትገብሩ፣ ግና እዚ ናይ ምግላል ናይ ሰብ ብሓባር ምስራሕ ምጽላእ ገለመለ እዚ ባህሊ ናይ እቲኦም ናይ ቀደም ዝነበሩ ኣይኮነን። ትበኣስ ምስኦም ናይ ትምህርቲ ድኹማት ክኾኑ ይኽእሉ እዮም፣ ግና እቲ ታሪክ ክትሪኦ ከለኻ እሶም ሲ ልቦም ኩሉ ሻብ እዚኣ ሃገር ብሓባር ዋላ እቲ ዓዋተ ምስቲ ኣነ ኣይፈልጦን እየ፣ ግና ድሕሪኡ ንሕና ብ5 ዓመት መፂና ንሕና ጀመርቲ ደኣ እምበር ክንውድኦ ኣይንኽእልን ገድሊ። እዚኣ ኤርትራ ስፍሕ ዝበለት እዩ፣ ሸሞንተ ዋላ ትሽዓተ ብሄራት ዘለዋ እዮም። ከመይ ጌርና እዚኦም ማለት ናብኦም ክነብፅሓ ደኣ እምበር ንሕና ሲ ግዜና ውሱን እዩ ይብል ነይሩ። ኣብ ኣኻባን እጂ ኣነ ነዚ ሕሩይ ተለባርዮ ዝበሎ ብቋንቋ ዓረብ ተረዳእኳ። ኣነ ቀደም ብዙሕ ካልእ መረዳእታ ጌጋ ነይሩኒ ብዛዕባኡ። ግን ንሱ እንታይ መስለካ ኣይወደሶን ንዑስማን ሰቤ። ግና እቲ ታሪክ ናቱ ክገልጽ ከሎ ክሳብ ሎሚ ከዓ ኣጥሚዩና፣ እዚ ሕጂ ኣብቲ ቪድዮ ቀሲልና ብሓንሳብ ክንርእዮ፣ እቲ ሓደ ካብቲኦም ጀነራላት ኣብ ኤርትርያ ዘሎ ዘቕርቦ ዝነበረ፣ እንታይ ይብል ብሓባር ክንርእዮ ናቲ ቪድዮ። ዑስማን ሰቤ ዓብዪ ተራ ዝነበሮ ሰብ እዩ። እቲ ታሪክ ናቱ ያ ይምስክረሉ። እቲ ወዲ ተኽለ ለብሱ፣ ተኽለ ለብሱ ይበሃል። ወዲ ለብሱ፣ ወዲ ለብሱ ዓብዪ ተራ ነይርዎ እዚ ሰብኣይ እዚ ክሳብ 1976 ኢሉ ክሳብ ሕጂ ማለት ይሕግዝ ነይሩ ማለት እዩ። ግና ኢሉ ዳሕራይ መፂኡ ንሱ ዝሑል ማይ እናሰተ ከምዚ ግበሩ ከምዚ ኣይትግበሩ ይብለና ገለመለ፣ ከምኡ ኣይኮነን ንሱ። ሰብ ኣነ ኣብ በይሩት ንሕክምና ከለኹ ብዛዕባኡ ብዙሕ ዘቲና ኢና ምስ እዚ ምሕዝነት ምስ ወያነ ትግራይ ዝገብርዎ ዘለዉ ብዘይ ኣፍልጦ ናትና እዚኣ ሰውራሲ ሸተት ኢላ ካብቲ መስመር ትወፅእ ኣላ። እዚኦም ኣሕዋትና ከዓ ብሓባር ክንሰርሕ ንሕና ጀብሃ ፀገማት ኣሎና ምስኦም፣ ግና ከመይ ጌርና ህዳእ ኣቢልና ብሓባር ክንሰርሕ። ሕጂ ንስኻ ናይ እስላም ጌርካ እዚኦም ናይ ክርስትያን ገይሮም እዚኦም ናይ ቀቢላ ገይሮም ከምኡ ኣይክንዕወትን ኢና ስለ ዝበለ ኣይንሰምዓካን ኢና። ኣኸባታት ኣካይዱ፣ ኣብ ከርቱም ኣኸባታት ኣካይዱ፣ ምስ ዓብደለ እድሪስ ተራኺቡ፣ ምስ እስያስ ተራኺቡ፣ ምስ ኩሎም ተራኺቡ። ግና እዚኣ ቃል ብሓባር ምስራሕ እዚኣ ሕጂ ኣብኣ ዝመፅእ ዘሎ መደብ ክነቕርቦ ዘለና እዚ ሕማምሲ ንምንታይ ኤርትራውያን ብሓባር ዘይሰርሑ ዝበሃል ዘሎ፣ ኣበይ ኣለዉ እዚኦ ኣሕዋትና ኣመንቲ ምስልምና ዘይመፁ ዝበሃል ዘሎ፣ እዚ ኩሉ ዝሕተተሉ ህዝባዊ ግንባር እዩ። ቀደም ማለት ኣብቲ ዑስማን ሰበ ከሎ እቲኦም ካልኦት ዘሎ ለባማት ዝነበሩ ከዓ በዓል ወልደ ኣብ ወልደ ማርያም ዝነበሩ ደቅና ብሓባር ወላ እብራሂም ሱልጣን ብሓባር ኮንና ንስራሕ። እዚ ፋሕ ምባል፣ እዚ ናይ ምምቃል፣ ናይ ኢትዮጵያ ዘተኣታተወ ጽልኢ፣ ገለ ኣንድነት ክኸውን፣ ገለ ራቢጣ እስላሚ ክኸውን፣ እዚ ገዲፍናሲ ሓድሽ ኔሽን፣ ሓድሽ ማለት ሃገር ክንሃንጽ እንተኾይንና ብሓባር ይብሉ ነይሮም። ጃነይ ብዙሓት ሰብ ይስከፉ ኣለዉ። ዶብካ ከም ሽንቲ ገበል ዶ ገለ ዝብል ብዙሓት ናይ ሹቕ ዘረባታት ዝዛረቡ ዘለዉ ኣብቲ ኮሜንት ናቶም ገዲፍና፣ ሓንቲ ክብላ ዝደሊ እንታይ መስለካ? እዚ ውድብ እዚ ብዝሕነት ኣይውክልን እዩ። ወላ ክርስትያን ኣይውክልን እዩ። ንምንታይ እንተልካ ነዚኦም ሕፁያት መደብ ናይ ሓባር ኣተሓሳስባ ዘለዎም ፍሉያት ማለት፣ ብቋንቋ ዓረብ ኣንኹባ ይበሃሉ። ፍሉያት ሰባት ናቶም መደባት ዘለዎም። ሕጂ እንታይ መስለካ? ኣነ ንስኻን ብዙሕ ነገራት ኣሎ እንፈልጦ። እቲ ኩሉ ተበግሶ፣ እዚ ኩሉ ተዋስኦታት ዝካየድ ዝነበረ ዮሴፍ፣ ኣብ ክልተ ኢኻ፣ ክልተ ነጥቢ ኢኻ ማለት፣ ጸቢቕካ ክተቕርቦ ክትኽእል ኢኻ። ሓደ ሓሳብ ዓባይ ትግራይ ትኸውን፣ እዚ ምሕዝነት ናይ ህዝባዊ ግንባርን ገለ መለ ቀደም ኣነ ሕጂ መፅሓፍ ኣላትኒ እዚኣ ናይ ዶክተር ፕሮፌሰር በረኸት ሃብተስላሴ እኳ 71 ዝተሓተመት ኩሉ እቲ ምስጢር ኣብዚ ዘሎ ኣሕዋት ኢና። ኣብቲ ናይ ኩናት ናይ ዶገለ ብሓባር ንሕናን ተጋሩን ብሓባር ስለ ተዓዊትና፣ እቲኣ እንታይ መስለካ፣ እቲ ዋን እቲ ተሓሳስባ ዝነበረ ንሕና ሓደ ይብለካ፣ ንሕና ምስ ትግራይ እንተኾንና ማለት ከዋፃና እዩ። ካልእ ከዓ ሓሳብ ነይሩ ኣብ ኢትዮጵያ ንክምለስ። ሕጂ ብዙሕ ዝቅጥዕ፣ ትማሊ ፕሮግራም ርኢኻዮ ትኸውን ኣብዚ ኣሰና፣ ሓደ ብሓደ ኣምፂኦም። ክልተ ህዝቢ ኢና ዝብል ማለት እዚ ታሪክ ኣይፈልጥን እዩ። ንስኻ ክትመርሓና ኣሎ እኳ እዚ። እሞ ሕጂ ንስኻ ትመርሓና ኢኻ፣ ክልተ ህዝቢ ኣይኮናን፣ ንሓደ ህዝቢ ኢና ገለመለ ዝብል ኣበይ የምርሕ እዚ? ክልተ ኣጀንዳ ነይሩ፣ ተወቃቂዖም ከዓ። እቲ ሓደ ምስ ትግራይ ተፀጊዕና ሓደ ህዝቢ ክንኸውን፣ እቲ ካልእ ከዓ ብዓቢኡ ንሕና ክፋል ናይ ኢትዮጵያ ኮና። ሕጂ እቲ ዝዓበየ ከዓ ዝኸፍአ ምስጢር ኣነ ኣይድግፎን እየ፣ ሰምዖ ዘለኹ። ኣብይ ኣሕመድን ፕረሲደንት እስያስ ተሰማሚዖም፣ ንስኻ ንሓደ ካብቲኦም ናይ ኢትዮጵያ ብኤርትራ ትድገፍ ዝነበረት ቻናል ኣላ ናይ ኢትዮጵያ፣ እንታይ ኢኻ ትብላ? እዛ ኢሳት። እወ። እሱ ኢሉ ማለት፣ ኣብይ ኣሕመድ ሕሹኽ ኢሉኒ። እዚኣ ንዓኻ ከይተውፅኣ፣ ንሕና ተሰማሚዕና ኣሎና፣ ኣብቲ ስምምዕ ሓንቲ ነጥቢ ኣላ። ፕረሲደንት እስያስ ኢትዮጵያ ክመርሕ፣ ኣነ ከዓ ፕራይም ሚኒስተር ኮይነ ብሓንሳብ ሓንቲ ሃገር ክንሃንፅ ኢና። ምዕብልቲ ሃገር፣ ሓያል ሃገር፣ ባሕሪ ዘለዋ ሃገር ኢሉኒ ይብል። ሕጂ ኣነ ኣይኮንኩን። እዚኦም ሕጂ ጫውጫው ጌጋ ከይርድኦም ሎሚ ዝሰማዕክዎ እኳ ክትረኽቦ ኣብቲ ኣሰና ረኸቦ። ራእዮ። ጌጋ፣ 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 ጌጋ ኣለኻ ክብለኒ ኣነ ናተይ ቃል ኣይኮነን። እቲ ከምኡ ዝበለ ክሕተተሉ ኣለዎ። ግና ኣነ ዝረኣኽዎ፣ ኣነ ዝሰማዕክዎ ከ ኣብቲ ዑደት ዝካየድሉ ዘሎ ኣብይ ኣሕመድ ነስመራ መፂኡ ከሎ ገለ ንሕና ሰላም ይግበር ኣሎ፣ እቲ ውግእ ጠጠው ክብል እዩ፣ ፅልኢ ገለ እቲ ህዝቢ ኩሉ ደጊፉ። እቲ ንሕና ዘይንፈልጦ ግና ነጥብታት ኣነ ተዛሪበሉ ነይረ ዮሴፍ። ድሕሪ እቲኣ መዓልቲ ሓንቲ ሰሙን ድሕሪ ምፍርራም ኣብ ኣውስትርያ ዘለዉ ኢትዮጵያን ኤርላይንስ መደባት ሰሪዓ፣ ናይ ኤምባሲ ናይ ኢትዮጵያ መደባት ሰሪዖም። ኣነ ከዓ ከም ወኪል ናይ መንግስቲ ኤርትራ ኣብቲ ዩናይትድ ኔሽን ኣትዮም ሓገዝ የድልየና ኣሎ፣ ናይ ሃማደኤ ናይ ኤርትራ ናይ ኢትዮጵያ ብሓባር ኮይና ተደሚርና ዝብል። ኣነ ከዓ ደዊለ ነስመራ፣ ኣነ እዚ ኣይፈልጦ መዓስ ተደሚርና። ሰላም ንክገብር ተፈራሪምና፣ ግና ሕጂ ንስኻ ወኪል ናይ መንግስቲ ኤርትራ ክትኸውን ኣይትኽእልን ኢኻ። ክንደይ ሓገዛት ተሓንፂፁ ነይሩ። እቲ መልእኽቲ ከዓ ካብ ኣስመራ መፂኡ። ኣብዚ እትወካ ኣይትእቶ ተባሂለ። እዚ ጉዳይካ ንስኻ ኣይትፈልጦን ኢኻ። ግን ንሕና እንታይ መስለካ፣ እዚ ናይ ምድማር ድሕሪ ክልተ ሰሙን ማለት ገሪሙኒ። ኤርትራ እዚኣ ኢትዮጵያን ኤርላይንስ ማለት መደባት ክትገብር ዑደት ካብ ትግራይ እዚኣ ላቤላ ትበሃል ናይ ታሪኻዊት ቦታ ላሊበላ። ላሊበላ ካብኣ ንባፅዕ ክትኸዱ ኢኹም። ኣበይ ባፅዕ ኢለዮ ከመይ ጌርካ? መን ክበካ እዩ ቪዛ? ኣድልየና ንሕና ሓደ እንዲና ኮይና ኢሉኒ። ዓዲሙኒ ኣብቲ ውራይ ኣነ ተዓዲመ ነይረ ከም ወኪል። ካልኦት ከዓ መፂኦም ኣጣቕዑ። ካዕ ማለት ኣብ ልብኹም ተመለስኩም ሓደ ኮንኩም እንታይ ይብለካ? ዓረብ ነይሮም ኣብኡ። ሕጂ እንታይ መስለካ? እሞ እዚ ከይፈለጥና ከለና ዝተሓውሳ ነይራ ማለት እዩ። እወ፣ ከይዳን። ኣነ ሕጂ ኣብኣ ብዙሕ ኣውያት ገይረ። ገንዘብ ከዓ ዝወፅእ ዝነበረ ዝኸፍአ እዚ ናይ ካክቶስ ዝበሃል በለስ ንብሎ ንሕና ብትግርኛ። ምስ ካብኡ ሲ ብዙሕ ነገራት ክወፅእ ይኽእል እዩ። እቲ ኣብቲ ክኢላታት መፂኦም ገለ ፍርቂ ሚልዮን ዝኸውን ገንዘብ ካብዚ ናይ ዩናይትድ ኔሽን ናይ ዩኒዶ ዝበሃል ናይ ኢንዱስትሪያል ዲፓርትመንት ኣብኡ ኸላስ ንምፍርራም በፂሕና። ንዓይ ፀዊዖምኒ። ወረቃቅቲ ምስ ኣንበብኩ ኣነ ሰንቢደ። እንታይ እቲ ዕላማ ኣብቲ ሓንቲ ነጥቢ ዘንበብኩዋ፣ ንኣነ ንዑስማን ሕጂ ዋላ ክሓቶ ክእል እዩ። 10,000 ኤርትራውያን፣ 10,000 ከዓ ካብ ትግራይ ኣብቲ ዶብ ዕርቂ ማለት እቲ ሰብ ሕጂ ፅቡቅ ብሰላም ክነባበር ክለማመዱ። ኣነ ኢለ ሕጂ 10,000 ኣብ ዶብ ናይ ትግራይ ከይብፃሕካ እቲ ሰብ ኩሉ ክወፅእ ይደሊ። ንስኹም ሕጂ መንገዲ ትኸፍቱና፣ እቲ ህዝብና ኩሉ ማለት ክወፅእ ይደሊ ኣሎ። ሕጂ ንስኻ 10,000 መንእሰይ እዚኣ ኣይትኸውንን እያ፣ ኣይፍርምን ኢለ። ኢሉኒ። ንስኻ መን ኢኻ? ንስኻ ንሕና ካብ ውሱን ሚኒስትሪ ምስኡ ንሰርሕ ኣለና። እዚ ከዓ ብስምምዕ ሓደ ሓላፊ ካብ ሃገር መፂኡ ነይሩ፣ ጎሄድ ኢሉና። ኣነ ብናቱ መምርሒ ከዓ እዚ ኣፕሊኬሽን ኣቕሪበ። ንስኻ ሕጂ ካብኡ ትዓቢ ኣይዓቢን እየ ኢለ። ግና ደዊልካ በሎ ሓምዳን ኢሉካ ኢሉ፣ እዚ ስራሕካ ኣይኮነን። እዚ ከምኡ ዝበለካ ስርሑ ኣይኮነን። ሚኒስትሪ ወፃኢ ጉዳያት ኣላ ኣብ ኤርትራ፣ ንሳ እንተ ኢላ ተፅሒፋ ከምኡ ተቐቢልና ያለ፣ እዚ ካሊእ ነገር እዩ። ሕጂ ንሕና ኣብ ምንታይ ፀገም ንርከብ ነርና? እንታይ እቲ ከይተዛረብና ማለት ነዚኣ ሃገር ነቲ ሓድነት ናይ ህዝቢ ኤርትራ ፋሕ ከይብለና ንሰርሖ ዝነበርና ብዙሓት ኣይፈልጥዎን እዮም። ንስኻ ጃሱስ ናይ ሻዕብያ ኢኻ ገለ ይኽእሉ እዮም ከምኡ ክብሉ። ካልኦት ከዓ እቶም ጀብሃ ዝነበሩ ይቕረታ ኣይሓተትካን ክሳብ ሕጂ ምሳና ክትኸውን። ኣነ ምስዚኦም ኣይኮንኩ፣ ምስዚኦም ኣይኮንኩ። ኣነ እቲ ታሪክ እኳ ዝረኣኽዎ ብዓይነ እቲ ሃገር ኣብ ድንገት ትፀድፍ ነይራ መስለኒ። ሕጂ ሓደ ከም ኣነ ክንድዚ ማለት ዓቕሚ ኣሎኒ ኢለ ተዛሪበ ኣይፈልጥን። ግና ንሕና ክልቲኡ ከዓ ፈሺሉ። ንሕጂ ሓንቲ ብጌጋ ከይርድእዋ ብዙሓት ኣለዉ ከዓ ብዙሕ ዘየድሊ ዘረባታት ዝዛረቡ። ከባቢ ትግራይ ዝቐረበት ማለት ከባቢ ናብ ኤርትራ ፀገም ከዓ የለን። ግዜ ከም ምስጢር ገይሮም ሒዞሞ ዘለዉ። ኣነ ከዓ ኣብቲ ማእኸል ናይ መፅናዕቲ ስትራቴጂያዊ መፅናዕቲ ስለ ዝነበርኩ ኣብቲ ግዝኣት ናይ ሃይለ ስላሴ ናብ ደርጊ ዝነበረ ተጋሩሲ ካብ ኤርትራውያን ክትፈልዮም ኣይትኽእልን ኢኻ። ትግራዋይ ኤርትራዊ ካብ ኤርትራ ክምርዖ ይኽእል እዩ። እቲ ኤርትራዊ ከዓ ካብ ትግራይ ክምርዖ ወላ ሕጂ እዚኣ ብዙሓት ኣለዉ ዘይፈልጥዎ። 1 ሚልዮን ዝኾኑ መበቆሎም ማለት እዚኣ ዳብል ይብሉ ኣለዉ። ኣደይ ትግራዋይቲ እያ፣ ግና ብፍርሒ ብሰንኪ እቲ ፅልኢ ዝተፈጠረ ናይዚ ናይ ሕድሕድ ናይ ውግእ ናይ ዶብ ገለመለ ዝተላዓለ ዳ እምበር ቀደም ኩሎም ወላ ሕጂ ኣነ ወዲ ባፅዕ እንዲ ፈልጥ እየ ማለት ምሳና ዝዓበዩ ደቂ ኣብ ትግራይ ይኸዱ ዕረፍቲ ክገብሩ ኣዝማዶም ይመፁ ነይሮም። ሕጂ እዚ እንታይ ንዓና ሲ ሃሰያ ኣየምፅእን። ዝቐረበ ሱዳን ይመፁኻ ኣለዉ፣ ንስኻ ሱዳን ትኸይድ ኣለኻ፣ ኢትዮጵያውያን ይመፁኻ፣ ተጋሩ ይመፁኻ። እዚ ፅልኢ ዝፈጥር ዘሎ ናይ ፖለቲካ እዩ። ሕጂ እዚ ኣነ ክዕርዩ ፅባሕ ንዓይ ከረድኣኒ ኣነ ከም ኤርትራዊ ንስኻ ከም ኤርትራዊ ንዓና ከረድኡና እዚ ኩሉ ደም ዝፈሰሰ ሕጂ እዚ ኩሉ ዕንወት ዝኾነ ሎሚ ሓደ ይዛረብ ነይሩ። ንሕናስ እዚ ኩሉ 70,000 ኢትዮጵያውያን ሞይቶም ሕጂ ንዕረቕ ኣሎና ሰላም ክንገብር ኢና ገለ ክበሃል ከሎ ገሊኦም ማለት ይቃወሞ። ዋ ንምንታይ እዚ ኩሉ ነንሕድ ሰላም ክንገብር እንተኾይና ንምንታይ ደኣ ቀደም እዚ ኩሉ ይገብሩና ነይሮም? እዚ ሕጂ መን ይሕተተሉ? ኣነ ንስኻን ዋላ ህዝቢ ክሕተተሉ ኣይከኣልን። ሎሚ ከዓ ዓብዪ ብስራት ኢሎም ዝዛረቡ ዘለዉ ሓሊፍና ነነቐደም መንገዲ ባቡር ካብ ኣስመራ ካብ ባፅዕ ነስመራ ካብ ኣስመራ ንመቐለ ይበሃል ኣሎ። እዚ ስቕ ኢልካ ኣልዒሉ ኣይብሎን ኣሎ። ፅባሕ ከዓ ተዓሪቕና ክብሉካ እዮም። ካብኡ ዝኸፍእ ሕጂ ከዓ ቁሩብ ኤርትራውያን ከስተብህሉላ ዘለዎም ሱዳናውያን በቲ ፀገም ዘለዎም ሕጂ ብብዝሒ ማለት ብቁፅሪ ክንድዚ ክብል ኣይኽእልን እየ፣ ግና ይመፁ ኣለዉ። ከምቲ ንሕና ኣብቲ ግዜ ውግእ ፅንኩር ግዜ ኣብ ሱዳን ንኸይድ ነርና፣ ዕቁባ ከዓ ንሓትት ነርና ወይ ኣብኡ ኮፍ ንብል ነርና። እሶም ከዓ ሕጂ ክመፁኻ እዮም። ሕጂ ምስ ወያነ ኣይሰራሐትን፣ ምስ ኣብይ ኣሕመድ ኣይሰራሐትን። ሕጂ ሓድሽ ሙዚቃ ዘላ ብዓረብ ትሰምዕ እንተኾንካ ንሕና እኽዋን ንሕናን ኤርትራውያን ኣሕዋት ኢና፣ እዚ ዶብ ኣይንኣምነሉን ኢና፣ ሓደ ልቢ ሓደ ህዝቢ ይበሃል ኣሎ። ሕጂ እዚኣ ብዓረብ እያ፣ እዚኣ ዓረብ ዘይሰምዑ ሕጂ ዶብ ቀይራ በስ ናይ ኢትዮጵያ ዝነበረት ሓደ ልቢ ሕጂ ምስ እወ ሱዳን ንሳ ኮይና። ሕጂ ኣብኣ ሱዳን ኮይና ኣላ። ሱዳን ከዓ ሕጂ ማለት ኣብቲ ሙዚቃ ኣሎ ሕጂ በዓል ተርባስ ገለ መለ ዝብልዎ ዘለዉ ንሕና ሸዓብ ዋሕድ ሓደ ህዝቢ ኢና፣ ዝፈልየና የለን። ሓደ ቀቢላ ኣብዝላ ሓደ ቀቢላ ኣብዝላ። ሕጂ ንስኻ ቀቢላ የብልካን ኣብ ሱዳን። ሕጂ ንሶም ከምቲ ከምዚ ሕጂ ንሕና ጥራይ ማለት ከበሳ ዘሎ እዚ ሰለስተ ኣውራጃ ምሳና ቋንቋና ሓደ በርበረና ሓደ ክዳንና ሓደ ገለ ዝብሉ ዘለዉ ሕጂ ኣነ ኢለዮ ንሓደ ስማዕ ኢለዮ ንስኻ ሕጂ ሓደ ኢና ሓደ ህዝቢ ኢና ቋንቋና ሓደ ኖ ኢለዮ። ኣብ ኤርትራ ዓረብ ዘይዛረብ ኣሎ። ኩሎም እስላም ኣይኮኑን ክርስትያን ኣለውና። ኣበይ ክተእትዎም ኢኻ? እዚ እኳ እዚ ሕጂ ኣብ ዘተ ሕጂ እንተዘይጀመርና ፅባሕ ክብሉካ እዮም ንሕና ምስ ሱዳን ኣሕዋት ኢና። ኣብ ውግእ ንምንታይ ኣቲኻ ክትብሎ ኣይትኽእልን፣ ሓደ እንዲና። ስትራቴጂያዊ ረብሓና ኣብ ሱዳን እዩ ዘሎ። ኣብ ሱዳን ክንመውት ኢና፣ ኣብ ሱዳን ምስኦም ክንከላኸሎም ኢና። እዚ ልእላውን እዚ ፀጥታ ናይ ሱዳን ንዓና ይምልክተና እዩ። ሕጂ ከዓ በቲ ነንብቦ ዘለና ብዓረብ ዝፀሓፍ ዘሎ ኤርትርያ ብጎንና ኮይና ሕጂ ክንስዕር ኢና ይብሉ ኣለዉ። ህዝቢ ኣይተሓተተ፣ ኣነ ኣይተሓተትኩን ከም ዜጋ ማለት ከም ኤርትራ። ሕጂ እዚ ንቐፅሎ ድሓን ዝመፅእ ዘሎ መደብ። ኦኬ፣ ድሓን ብውልቂ እስከ ክሓተካ እሞ፣ ንስኻ ቀደም ቅድሚ ምስ መንግስቲ ምስራሕካ ተቃውሞታት ትርኢ ነርካ፣ ቅዋም የለን፣ ከምኡውን ብዙሕ ብዙሕ ነገራት፣ ማለት ከም ሓደ ካብቶም ቀንዲ ተቃወምቲ ኢኻ ነርካ። ኣብዚ ሕጂ ንበሎ በዓል ውፉይ ዓይነት ዘለዉ ከምኡ ዓይነት ኢኻ ነርካ ነቲ መንግስቲ በቃ ብፅሑፍን ብዘረባን ብገለስ ማለት ዕጡብ ቃልሲ ኢኻ ተካይድ ነርካ። ከመይ ኢልካ ኢኻ ደኣ ድሓር ምስ መንግስቲ ክትሰርሕ ክኢልካ እሞ ከዓስ ኣባል ህግደፍ ከዓ ኮይንካ ነርካ? እዚኣ ሕቶ እዚኣ ዝተመልሳ። ምክንያቱ ኩሉ ሻዕ ሲ ኣማኻሪ ኢኻ፣ ቀደም ከምዚ ኢኻ ነርካ ገለ ዝብል ፅሑፋት ሲ የንብብ እየ። ሕጅስ ጠቕልል ኣቢልካ እስከ መልሳ። እዚኣ ኣገዳሲት ሕቶ እያ። እንታይ መስለካ፣ ኩሉ ሻብ ንሕና ከምቲ ብምስላ ኣሎ ብትግርኛ ዝብሎ ምእንቲ መጎጎ እቲኣ ኣንጨዋ ትሕለፍ ዝብል ኩሉ ሻብ ሰምዓ እየ። ብኣ ተጠቂመ እንታይ ክብለካ፣ ንሕና ሕዚ ኣነ ተቃዋማይ ኢለ ኣይፈልጥን። ጋዜጠኛ ግና ከም ጋዜጠኛ ኩሉ ሻብ ነቐፈታ ዝበሃል ኣሎ፣ ክሪቲክ፣ እዚ ጌጋ እዩ ኢለ ካብ 1996 እዚኣ ድምፂ ኤርትራ ትበሃል መስሪተ ነይረ። ቅድሚኡ ከዓ እዚኣ ሆርን ኦፍ ኣፍሪካ ኒውስ ኤጀንሲ መስሪትና ነርና ኣብ 1989፣ 35 ዓመት። ኣነ ኩሉ ሻብ እዚ ጌጋ እዩ፣ እዚ ከዓ ፅቡቅ እዩ እናበልካ ከም ጋዜጠኛ ፅሕፍ ነይረ። ሕጂ እዚኦም ከም ተቃዋሚ ኩሉ ሻብ ብዓረብ ዝፅሕፉ ሕጂ ከም ቀደምካ ተመሊስካ ገለመለ ዝብል እሱ ኣይኮነን እቲ ቀንዲ። ኣነ ሕጂ ክሪቲክ ክገብር ከለኹ እቲ ናይ ቅዋም ክዳሎ ከሎ ዝከረካ እዩ ኣብዚ እቲ ድሕሪ ወራር ወያነ ወይ ከዓ ቅድሚኣ ካብ 1997 እቲ ሽዑ ማለት ዓዲ ምሩቕ ክኣትዉ ከለዉ ሓይልታት ናይ ወያነ ወይ ከዓ ካብኦም ተቃወምቲ ኣብዚ ንዕኦም ክንከታተል ፍቓድ ሂባት መንግስቲ ኤርትራ ከዓ ሽዑ ብሓባር ናይ ሴኩሪቲ ብሓባር ዝሰርሑ ስለ ዝነበሩ ምስ መንግስቲ ናይ ኢትዮጵያ ብመለስ ዜናዊ ትምራሕ ዝነበረት ብሓባር ማለት ኣለዎም ስምምዕ። ሴኩሪቲ ሓደ ተቃዋማይ ንኢትዮጵያ እንተሰጊሩ ማለት ኤርትራውያን ሒዞም ክመልስዎ ወይ ከዓ ኢትዮጵያ ኣብ መሬትካ ኣትያ ማለት ኣፍቂዶምሎም። ኣብኡ ሕጂ ምስ ተጀመረ እቲኣ ትመፅእ ሕጂ ጓዕ ኣብ ምንታይ ኣነ ቀደም እዚኣ ዝበልካ ዝቃወሞ ዝነበርኩ እንታይ እዚ ምሕዝነት ናይ ህዝባዊ ግንባርን ምስ እንታይ ካ ትብላ ምስ ናይ ወያነ። እዚ ሕጂ እንታይ መስለካ፣ እዚ ኩሉ ሕጂ ንሕና ሸፊንና ሸፋፊንና ማለት ኣይግዚኡን እዩ። እቲ ሃገር ሕጂ ኣብ ምንታይ ኣላ፣ ኣብ ዘይ ኩናት ኣብ ዘይ ሰላም ገለ ዝበሃል እዚ ኩሉ ትውንዝፎ። ከምቲ ሕጂ መፅሓፍ ናተይ ኣዳልያ ዘለኹ ገለ 800 ፔጅ እዚ ኩሉ ዝገልፆ ዘለኹ ኣብኡ ሰፊሩ ኣሎ። ምእንቲ እዚ እና ግና ኣነ ክልተ ነገራት በኦን ሓንቲ እዚ ሕጊ ናይ መሬት መሬትና እዩ ዝብሉ ኩሉ ሻብ ከዓ ኣብቲ ናይ ፌስቡክ ቀውፅኦ እየ ዋላ ኣብቲ መደብ ገይረ ነይረ። ኣነ ሕጂ ባፅዕ 2001 ፋልማይ ግዜ ማለት ድሕሪ እቲ ናይ ወራር ወያነ ምስ ተጀመረ ንኤርትራ ከይድ ነይረ። እቲ ቦታ ዝዓበኻሎ ዮሴፍ ንስኻ እዚ እንዳከለ እዩ፣ እዚ እንዳቦይ ገለከለ እዩ ትብሎ ዝነበርካ ገለ ማለት ሽማት ኩሉ ተቐይሩ። ኣማተረ ትበሃል ዝነበረት ካብ ባፅዕ ውፅእ ክትብል ከለኻ ሓድሽ ዓዲ ኢሎማ። ኣነ ዝተወለድኩላ ቦታ ሕጡብሎ ትበሃል እንዳ ዓጣል ኢሎም። ሕጂ እቲ ሽማት ኩሉ ራዲካሊ ገዛኻ ከዓ ዝተወለድካላ ዓንያብ ሕጂ እቲ መንግስቲ ዘይኮነስ ኣብቲ ምሕራር ናይ ባፅዕ ድፋዓት ገይሮም ነይሮም። እቲኣ ታንኪ ቅድሚተ ገዛና ነይራ። እቲ ገዛና ግሎ ኩሉ ጧዕዋዕ እዩ። ናይ ጭቃ ገለ ስለ ዝኾነ ኣነ ምስ ተመለስኩ ማለት ሓንቲ ዘቕረብኳ ገዛኻ፣ ዋ፣ እዚ ንሕና ኣብ ደገ ኣሕዋተይ ኣለዉ፣ ኣነ ኣለኹ። ክንሃንፃ እንደገና ወይ ፀበቐት ማለት፣ እምኒ ገዚእኻ ዶ ዋላ ገለ ገዚእኻ እዚ ሞደርን ክንገብር 20,000፣ 30,000 ፀገም የብልናን። ሰለስተ ኣርባዕተ ኣሕዋት ኢና ኣዋፂና ማለት ክንሰርሓ። ኖ፣ ኖ ኢለ እዚኣሲ ሕጂ ተሃጊራ ኣላ ወይ ከዓ መንግስቲ እቲ ሕጊ ወፂኡ ዘሎ እቲ መሬት ናትና እዩ፣ ናይ መንግስቲ እዩ። መንግስቲ ከዓ ጤሳ ትበካ ትኽእል እያ፣ ቦታ ግና ካሊእ ቦታ፣ እዚ ቦታ ከዓ ኩሉ ከይዱ ኣሎ ምስ በሉኒ። ኣነ ንምንታይ መስለካ ኣብ 1900 ኣብኣ ክምለስ ወያነ ክትኣቱ ከላ እቲ ኩሉ ዝፅሕፎ ዝነበርኩ እዚ ሕጂ ክቕፅሎ ኣይኽእልን እየ። ኣብዚ ግዜ እዚ እዚኦም ገለ ሓሲቦም ኣለዉ። ሱዳን ከዓ ኣመላለስ ስለ ዝነበርኩ ኣብ ሱዳን ምስ ከድኩ ዝኸፍአ ከዓ እቲኦም ናይ ጀብሃ ዝነበሩ፣ ሰልፍታት ኣብኡ ዝነበሩ ኣብኡ ይዳለዉ ነይሮም ንኣዲስ ኣበባ ክኸዱ። ሲሚናር ጌርና ነርና ኣብኡ ገሊፀዮ ኩሉ ሻብ። እዚ ሲሚናር እዚ፣ እዚ ኣብ ደገ ዘሎ ተቃውሞ እዚ ናይ ሎሚ ዘይኮነስ ናይ ቀደም ዝኾነ ይኹን እቲ ጌጋታት ናይ ቀደም ኩሉ ሕጂ ካብኡ ዝኽፍእ ጌጋታት ንርኢ ስለ ዘሎና እዚ ኩሉ ረሲዕና ከመይ ጌርና ሓቢርና እዚኣ ኩናት ተተወሊዓ ኣንጻር ኤሪትርያ መርግፂና እንታይ ክኸውን እዩ ዝብል እቲ ዕላማ ናይቲ ሲሚናር ቮይስ ኦፍ ኤሪትሪያ ኣብ ከርቱም ዘዳለናዮ። ብዙሓት ከዓ ኣጋይሽ በዓል ኣቦይ ዑመር ቡሩጅ እቲ ሓላፊ ምስ ሰበ ዝነበረ ዓዲምና ካብ ኣውሮፓ፣ ካብ ዓዲ ጥልያን፣ ካብ ኩሉ መፂኦም ኣብኡ፣ ካብ ስዊድን ኣብኡ ዘለዉ ካብቲ ማዓስከራት ናይ ስደተኛታት ካብ ዓዲምና ዓበይቲ ዓዲ ስደዱ ካብ ኩሉ ማዓስከር ክልተ ሰብ ኢልና ናይ መደቀሲ ናይ ገለመለ ተሓጋጊዝና ኩሉና ዋፂና ኣብ ኣውሮፓ ዝመፀና። ኣብቲኣ መዓልቲ እቲ ኣኸባ ዝካየደላ ዝነበረ ኣብ ከርቱም ክልተ መደብ ነይሩ። መፂኦም ኩሎም። እዞም ኩሎም ሕጂ ትሪኦም ዘለኻ በዓል ጀብሃ ኢና፣ ጅሃድ ኢና፣ ገለ ዝብሉ ኣብኣ ዝተረፈ ሰብ የለን። ጉጅለ ናይ ዓብደላ እድሪስ ንሱ ሓሚሙ ኣሎ ኢሎም ግና ሰብ መፂኦም። ኣብኡ ኣኸባ እቲ ፀጥታ ግና ናይ ሱዳን ካሊእ መደብ ነይርዎ። ንስኹምሲ ኣብዚ ገለ ክትሰርሑ ኣይትኽእሉ። እዚኣ ውግእ እንተተጀሚራ እዚ ዕድል፣ ዓቢ ዕድል ንተቃወምቲ። ንኢትዮጵያ ከድኩም ምስኦም ንሕና ምስ መለስ ዜናዊ ተረዳዲእና ስለ ዘሎና ኣብኡ ቀሪብኩም ነዚ ሓይልታት ናይ ኢትዮጵያ እንትትሕግዙ ኣብኡ ማለት ዘቐልጠፈ ለውጢ ክተምፅኡ ኢኹም ዝበሃል። ንሕና ኣብኡ ኮፍ ኢሎም ኣለዉ። ንግሆ ከዓ ከይዶም ኣብቲ ቆንስላዊ ጉዳይ ቪዛ ይውቅሑ ነይሮም። ዳሕራይ ሰሚዐ እየ። እቲኣ መዓልቲ ሕጂ ኣነ ንዓይ ኩሉ እቲ ዝገብሮ ዝነበርኩ ኣየጣዕሰንን። እዚ ሕጂ ግዜኡ ሓልዩ ማለት ከምዚ ሕጂ ንብሎ ዘለና ክመፅእ እዩ ግዜኡ። ሕጂ ግና ገዛ ዓቢ ድንገት ክፍጠር እዩ። ኤርትራውያን ንሕና ክልተ ሻብ ሓንሳብ ኣብቲ ናይ ህዝባዊ ሓይልታት ኣንጻር ጀብሃ ተባሂሉ ናይ ሕድሕድ ኩናት 4 ዓመት ኣብኡ ከዓ ማእለያ ዘይብሎም ተጋደልቲ ኣብኡ ጠፊኦም ኣብዚ ናይ ሕድሕድ። ካልእ ከዓ ክሳብ 81 ህድእ ኢሉ ነይሩ። ዳሕራይ ከዓ ተጀሚሩ ክሳብ ጀብሃ ማለት ሱዳን ትኣቱ ክልተ ሻብ ናይ ሕድሕድ ኩናት። እዚ ሕጂ እቲ ቁስሊ ሓውዩ ዝብል ዛ ሓስዩ ማለት እዩ። ዓቢ ዓቢ ፀገም ተፈጢሩ ነይሩ ኣብቲ ሕብረተሰብ። እንደገና ሕጂ መፂኻ ምስ ኢትዮጵያ ተሰሪዕካ ወያነ ትኹን ወላ ኢትዮጵያ፣ ሽዑ ኢትዮጵያ ወያነ ኣይኮነትን መንግስቲ ኢትዮጵያ ትበሃል ነይራ። ኣብኡ ከድካ ሕጂ ኣንጻር ኣሕዋትካ ብጾትካ ክትዋጋእ እንተኾንካ እዚ ውድቀት እዩ ኢለ ምስ ተመለስኩ እዚኣ እኳ ሕጂ ገልጻ እዚኣ ሕቶኻ ክምልስ። ንግሆ ኣነ ኣዋጅ ነይሩ፣ ኣነ ይመርሖ ስለ ዝነበርኩ እቲ ኣኸባ ኣዋጅ ብዓረብ ተጻሒፉ እቲ ናይ ጸጥታ ኮሎኔል ደምበላብ ዝበሃል ወዲ ከሰላ እዩ እና ሱዳናውያን ኢሉኒ፣ እዚኣ ወረቐት ኣንብባ ኢኻ ዳሕራይ መዛዘሚ ክትኸውን ገለ መለ ኢሉኒ። እቲ ኣዋጅ ኣነ ምስ ኣንበብኩዎ፣ ኤሪትሪያ ሲ ንኢትዮጵያ ማለት፣ ጸገም ትፈጥር ኣላ። ሕጂ ማለት ንሕና ክንኹንኖ ኣሎና፣ እዚ ናይ ሻዕብያ ትገብሮ ዘላ ማለት ፕሮቮክ ትገብር ኣላ ንኢትዮጵያ። ስለዚ እዚ ሳዕቤናት ከምጽእ ንህዝቢ ኤሪትሪያ ሳዕቤናት ከምጽእ ስለ ዝኾነ፣ ክንኹንኖ፣ ኸንንዎ። ኣብቲ ኣኸባ ዘለዉ ኩሎም ናይ ተቃወምቲ ከመይ ጌርና ንኹንኖ ኢለ፣ እታ ውግእ ኣይጀመረትን ኣለ። ኣነ ኣብየ ዳሕራይ ንግሆ ሰዓት 12 ለይቲ ኣብ ሆቴል መፂኦም፣ ኣነ ኣቦይ ዑመር ካልኦት ኩሎም ኣጋይሽ መፂና፣ ንዓና ክልተ ብፍላይ ኣብቲ ናይ ፀጥታ ናይ ሱዳን ኣልማህዲ ዝበሃል ሓላፊ ነይሩ። ኣብቲ ቤት ፅሕፈቱ ሰድያታት ገይሮምልና፣ ሻሂ ኣምፂኦምልና፣ ኣብኡ ሓዲርና። ሰዓት 10 ዝኸውን መፂኡ ንሱ ኢሉኒ፣ ፀዊዑና። ዳሕራይ ገፁ ማለት ተቐይሩ ነይሩ። ኢሉኒ፣ "ንስኻ ሓምዳን ኢኻ፣ ከመይ ኣቲኻ ኣብዚ ዓዲ?" ኢሉኒ። ኣነ ኢለ፣ "ብቪዛ።" "መን ሂቡካ ፍቓድ እዚ ኩሉ ናይ ሰሚናራት ትገብሮ ዝነበርካ ኣብዚ ዓዲ ንዓና ከይሓተትካ?" ኣነ ኣበይ ፈልጥ፣ ኣነ እንታይ ይፈልጥ ኢለ። ኣነ ቱራቢ ኣቦ መንበር ናይዚ ሰልፊ ዘሎ፣ ንሱ ሓቲትናዮ፣ ንሱ ከዓ ተሓጋገዝቲ ኣምፂኡልና፣ እዚ ቦታ ሒዞምልና፣ ንሶም እኳ እዮም። ቱራቢ ግደፎ ኢሉኒ። ዳሕራይ ተባኢሶም። እዚ ቱራቢ ስርሑ ኣይኮነን፣ እዚ ስራሕ ናትና እዩ። ንስኻ ሕጂ ማለት እቲ ሕጊ ናይዚ ዓዲ ሒዝካ ኣለኻ። ዳሕራይ ከዓ ንሕና ውሳነ ናትና ባዕሉ ውሳነ ናትና ንሕና ንኤርትራውያን ሲ ምዕዶ ሂብናዮም። ካብዚ ኣንፃር ህዝባዊ ግንባር ክንቀሳቀሱ ኣይኽእሉን እዮም። ስለዚ ኣብኡ ቀሪብኩም ሕጂ እቲ ውግእ ከይተጀመረት ከላ ማለት ምስ ኢትዮጵያውያን ተሓጋጊዝኩም መሰልኩም ሃገርኩም ሓራ ንክተውፅኡ ገለ ኢልናዮም። ሕጂ ንስኻ ኢሉኒ ሻንጣኻ ጠርኒፍካ ኣብ ኣረቦርቶ ውሰድዎ ተባሂሉ ኣነ ነቦይ ዑመር ኣብ ኣረቦርቶ ወሲዶምና። ኣብኣ ምስ መፁ ሓዲርና ክልተ ለይቲ ከይደቀስና መቸም ኣብ ኣውስትርያ ተመሊሰ፣ ጀርመን ዘይኮነስ ኣውስትርያ። ፕሬስ ኮንፈረንስ ከዓ ፀዊዑ ኣለዉ። ሕጂ ናይ BBC ብዓረብ፣ ቮይስ ኦፍ ኣሜሪካ ብዓረብ፣ ዶቸ ቬለ ብዓረብ፣ ሰለስቲኦም ብሓንሳብ ብፆተይ እኳ እዮም ዝፈልጦም። ከምዚ ዓይነት ውዲት ኣሎ ኣንፃር ህዝቢ ኤርትርያ ዝለዓል። ኣነ ካብ ሎሚ ምስ ህዝበይን ምስ ሃገርን፣ ሕጂ እዚኣ እኳ እያ፣ እዚኣ ሰብ ኣይስተብሃለላን ኣሎ ከዓ እቲ ቅዳሕ ክነምፅኦ ኢና። ምስ ህዝበይን ምስ ህዝቢ፣ ኣነ ሕጂ ፀገማት ናይ ፖለቲካ ኣሎኒ ምስ ህዝባዊ ግንባር ምስ ኩሉ፣ እዚ ሕጂ ግዚኡ ኣይኮነን። ነዚ ኣወንዚፈ ሕጂ ምስ ዝውግእ እንተተጀሚሩ ኣንፃር ወራር ኣንፃር ህግ ኣነ ጠጠው ኢለ ኣለኹ ምስ በልኩ ሽዑ ኣብ ኣስመራ ሰሚዖማ፣ ዋላ እቲ ፕረሲደንት ኢሳያስ ዓሊ ሰይድ ኩላ ማለት ሬም። ኣነ ሕጂ ዕድመ ዝገበረለይ ሰብ የለን። 3 ዓመት ከዓ ንስኻ ትምስክሮ ኢኻ። ሽዑ ኣነ ምሳኻ ክሰርሕ ከለኹ ኣባል ኣይነበርኩን። ኣብቲ ንስኻ ተካይዶ ዝነበርካ ኣብቲ ናይ ኦፈነ ካናል። ኣነ ከምኡ ስለ ዝበልኩ ኣብ ናይ 2000 ኣብኡ ከዓ ናይ ምስ ሳዑዲ ናይ ሪሊፍ ናይ ማሕበር ምትሕግጋዝ ናይ ሳዑዲ ዝሰርሕ ስለ ዝነበርኩ ኣብቲ ናይ ዓረብ ሜድያ ወፅእ ነይረ። ኣብኡ ሪኦምኒ ከዓ ዓሊ ሰይድ ዓመተ ምህረት 2000 እዚ ናይ ኤክስፖ ናይ እንታይ ካ ትብሎ፣ ናይ ሆኖቨር ደብዳቤ ሰዲዱለይ ኢሉ መፅእ ኣለኹ፣ የግድን ክረኽበካ ደ። ዓሊ ሕጂ ብንእስነትና ንፋለጥ ኢና። ተምሃራይ ከሎ ኣነ ከዓ ኣብ ገድሊ ከለኹ ዕረፍቲ ኣብ ገዝኡ ኣብ ሱዳን ፈልጦ እየ። ቅድሚ ንሱ ኣብ ገድሊ ከይመፅእ ከሎ ወልደ ስላሴ ከዓ ኢሉኒ ዓሊ ደው ኢሉ ነይሩ። የግድን ሓምዳን ክመፅእ ኣሎ ክርእዮ ደሊ ኣለኹ ኢሉ መልኣኽቲ ሒዙልካ ኣሎ። ሃኖቨር ከይደ። ሕቶ ኢሉኒ ዓሊ ንስኻ ኣብዚ ኩሉ ኣብቲ ናይ ኤምቢሲ ዶ ናይ ገለመለ ኣብ ኣፍሪካ ኣብ ገለመለ ትዘውር ኣለኻ፣ ህዝብኻ ከይሓገዝካስ እዚኦም እንታይ ተጋዳላይ ኢኻ ምሳና ንርካ። ሕጂ ኣብዚ ፅንኩር ግዜ ሓገዝ ናትካ ብናይ ሆርን ኦፍ ኣፍሪካ ይኹን ብናይ እዚ ትገብሮ ዘለኻ ናይ ሪሊፍ ምስ ሳዑዲ ገለ ትሰርሖ ዘለኻ ህዝብኻ እንትትሕግዝ ዓዲ ኩሉ ሕጉሳት እዮም። በቲ መርገፂ ንስኻ ዝወሰድካዮ ንሕና ኩሉና ናይ ቀደም ረሲዕና ሕጂ ዓድኻ ክትምለስ። ኣነ ሕጂ እዚኣ መደምደምታ ክገብረላ ዮሴፍ፣ ኣብኡ ዓሊ ሰይድ ከምኡ ክብለኒ ከሎ ስማዕ ኢለ፣ ኣነ ንስኻ ትፈልጥ ኢኻ ዝፅሕፎ ዝነበርኩ ዝገደፍኮ የብለይ፣ መፅሓፍ ከዓ ፅሒፈ ነይረ፣ እዚ ኩሉ ኣብ ልበይ ዝነበረ ኣብ ታሪክ ትንትን ነይረ። ዓሊ ኢሉኒ ንስኻ ሕጂ ከም ተጋዳላይ ክንርኢ ኢና ደሓን ኣብ ዓዲ ምስ መፀኻ ንዓኻ ዝትንክፈካ የለን። እዚ ከዓ ቀሰን ኢኻ ካብኡ ኣነ ሕጂ ፈሪሐ ዘይኮንኩ ሓንትላ ሕጂ ብዙሓት ኣለዉ ዘረባ ዝእክቡ ዳሕራይ ከዓ ዘሎ ዘየሎ ዝፅሕፉ። ምስ ተመለሰ ኣምባሳደር በራኺ፣ በራኺ እንድዩ ነይሩ ቀደም። በራኺ ደውልለ ኢሉኒ። ደብዳቤ ኣላ፣ ዕድመ ከዓ ካብ ሚኒስተር ዓሊ መፂኡካ ኣሎ። ኣበይ ዕድመ ኢሉ? ኣብ ኣስመራ ኢሉ። ኣነ ኢለዮ ፅቡቅ ተዛሪቡ ነይሩ ምሳይ፣ ግና ከምዚ ዝቐልጠፈ ግዜ፣ ወርሒ 3 2001፣ ኣይተዳለኹን ነይረ። ድሓን ግና ኣብቲ ስራሐይ ዘለኽዎ ዕረፍቲ ሓቲተ ክነግረካ ኢለዮ። በርሊን ከዓ ክመፅእ ቧዕ ራእዮ። ሕጂ እዚኣ እኳ እያ ዮሴፍ ክተስተብህለላ ዘሎካ። ሕጂ ከመይ ጌርካ ንስኻ ትመፅእ ኢሉ። እዞም ኣቦታትና ገዳይም፣ እዚ በራኺ እኳ እዩ ሕጂ ማእሰርቲ ዘሎ። ናይ በራኺ ገብረስላሴ። ንስኹም መስረቲ ናይ ሰውራ ክንዲ እዚ ብዕድመ ከዓ ካባይ እንተሽማነ ከመይ ጌርካ ኣነ እየ ዝመፀካ ኢሉ። ወልደ ስላሴ ንሱን ማኪንኡ ሒዙ ካብ በርሊን ናብ ገዛ ይመፅእ። ነዚኣ ደብዳቤ ከቐብለኒ እዚ ኳሊቲ ናይ ሰብ ሕጂ ክትፈሊ ኣለካ። ሕጂ ህግደፍ ኩሎም ይጥፍኡ ገለ ዝብሉ ዘለዉ እዚ ታሪክ ስለ ዘይፈልጡካ። ተኣሲሩ ዘሎ። ክብሪ ዘለዎ ኣብቲ ናይ ሃኖቨር ንዓይ ኣበይ ከፍ ከብለኒ ኩሉ ሻብ ማለት፣ ተደሪድካ ዶ ተመሲሕካ፣ እዚ እኳ እዩ እቲ ኳሊቲ ናይ እዚኦም ከምዚ ንፁሃት ሰባት ሕጂ ክእሰሩ ክትርኢ ከለካ ንሱ እዩ። ንዓዲ ከይደ ሕጂ ኣነ መዛዘሚ ናይዚ ናትካ ሕቶ ኣብ ዓዲ ምስ መፀኹ ዓሊ ዓብዱ ሚኒስተር ነይሩ፣ ቃለ መሕተት ክገብር ኣለዎ። እቲ ሓደ ካብቲኦም መንግስቲ ሰማይ የዋርሱ ካብቲኦም ጋዜጠ ሽሙ ሕጂ ኣድላይ ኣይኮነን፣ ኢሉኒ ዓሊ ዓብዱ ቃለ መሕተት ክንገብር ምሳኻ ሓቲቱና ኣሎ ገለ። ኣነ ሕሪ ቃለ መሕተት ክገብር እንተኮይነ ላይፍ ክኸውን ኣለዎ። ሕራይ ቆሪፅካ ቆራሪፅካ፣ እዚ ኣይዋፃእኒ እዩ። ኣነ ፅባሕ ማለት ኣብ ታሪክ ክረአ ስለ ዝኾነ። እሞ ሕራይ ኢሉኒ፣ ፀገም የለ፣ ሓቲትዎ እሞ ፀገም ላይፍ ግበርዎ። ሕጂ እዚ ኣብ ቲቪ ኤረ ኣላ። እዚኣ ንስኻ ዝሓተትካያ ዋላ ምስኡ ነርካ መስለኒ ሽዑ። እዚኣ ሕቶ ልክዕ ከምኣ። ንስኻ እዚ ኩሉ ትፃረፍ ነርካ፣ ጃዕበ ሻዕብያ ተፅልም ነርካ ገለ መለ። ሕጂ ከዓ ከመይ ጌርካ መፂኻ ንዓዲ እዚ፣ ሕጂ ምስ ሃገረይ ምስ ሻዕብያ እየ ገለ ትብል። እቲ ወዲ ማይክሮፎን ካብ ኢዱ ወዲቑ። እዚ ሕቶኻ ኣርሞ ኢለ፣ ኣነ ከማኻ ጋዜጠኛ እየ። ኣነ ንሻዕብያ መፅእ ኣይበልኩን። እዚኣ ሃገር ሻዕብያ ኣይኮነትን። ኣነ መፅአ ህዝብኻ፣ ህዝበይ ክውረር ምስ ረኣኹ ብማዕዶ ኮይነ ማለት ከጣቕዕ ኣይኮንኩን። እቲ ናይ ቀደም ፅሕፎ ዝነበርኩ ኣሎ ኣብቲ ኣርሻይፍ ናትኩም። ዋላ እቲ ኣብ መፅሓፍ ሕጂ ኣብቲ ናይ ምርምርን ስነዳ ኣላ ዝፀሓፍኩ። እዚ ኩሉ ከዓ ጋዜጣ ካብቲ ናምበር 1 ክሳብ መጨረሽታ ኣብዚ ማእከል ስትራቴጂ መፅናዕታት ኣለዉ ኣሕዋትካ ምሳኻ ዝሰርሑ ኣኪቦም ኣብኡ ኣርሻይፍ ገይሮም። ሓደ ሽሙ እንታይ መስለካ የለን ማለት ተኣሲሩ ኣሎ ኢሉኒ። ንስኻ ብዙሕ ትዛረብ ኢኻ ኣብዚ ገለ መለ ኣብቲ ሴሚናራት ከድካ ዓው ኢልካ ትዛረብ፣ ንዓ ሓንቲ ከርእየካ ኢሉኒ። ኣብቲኣ ናይ ማእከል ስትራቴጂያዊ ስታዳር ኢሉኒ፣ እዚኣ ፋይል ረኣያ ምንታይ እያ? ኣነ ኣይሰንበትኩን። እቲ ከዓ እዚ ዝእክብ ዝነበረ ዘመደይ እኮ እዩ። ኣብኣ ሰፊራ ኣላ። ስለዚ ማለት ኩሉ እቲ ትፅሕፎ ትዛረቦ እሶም ሓይሊ ኣለዎ። ኣብዚ ሲ ናይ ምእካብ ዘረባ ግና ሕጂ ንስኻ እቲ ቀንዲ እትኣምኖ ሓወይ ዘመድካ እሱ እኳ እዩ ዝሃስየካ። ሕጂ ኢለ እዚ ኣርማ ኢኻ፣ ኣነ ንሻዕብያ ኣይመፀኹን። ኣነ ንሃገረይ ህዝበይ ተወፂዑ ኣሎ። እዚ ኩሉ ዝፀሓፍኮ ከዓ ሕተተሉ እንተኮይነ ክሕተተሉ ፀገም የብለን ክምልሶ ኢለ። እቲኣ ማይክሮፎን ዓፂዋ። ደሓን ዲኻ ኢሉኒ ሓምዳን። ክተእስረና ዲኻ ደሊኻ? ንስኻ ትሓትት ኣለኻ፣ ኣነ ዝምልስ ዘለኹ ንስኻ ኣይኮንካን። ሕጂ እዚ ኩሉ ፀገማት ኣብ መደምደምታ ከዓ፣ እዚኣ ሕጂ ሕቶ ቁሩብ፣ ናይ ምምዛዝ መፅኡ። ኣነ ሕጂ ኣሕዋትና ገለ 70,000 ዝኾኑ ካብ ኢትዮጵያ ማለት፣ ውፁ ተባሂሎም ዝከረካ። እወ፣ 98። እወ፣ ሕጂ ዓሊ ሰይድ ደዊሉለይ፣ ሓምዳን፣ ሕጂ እዚ ስራሕ እዚ ንዓረብ፣ ነዚ ኣፍሪቃ ገለ ትገብሮ ዘሎ፣ ንሕና ሕጂ ቁሩብ እዚኦም ቆላሕታ ግበረሎም፣ ንዓ ዓድኻ ምጻ፣ ኣጋይሽ ትፈልጦም እቲኦም ጀርመን ሒዝካዮም ምጻ፣ ይረኣዩ፣ ሓገዝ የድልየና ኣሎ ተባሂሉ። ኣብቲ ናይ ጎኛ ዝበሃል ቦታ መዓስከር ተገይሩሎም ነይሩ፣ ኣብኡ ከይደ። እቲ ዝርዝር ሆልገባም ዝበሃል ጋዜጠኛ ሒዘ፣ እዚኦም ናይ ቬልትሁንገሂልፌ ዘለዎ ሒዘዮም ኩሎም ከይደ። ኣይተዓወትናን። ንምንታይ እንተ ኢልካኒ፣ ንሶም ገንዘብ ይሃቡና ባዕልና ንገዝእ ይብሉኻ። NGO ከዓ ኣብ ጀርመን ገንዘብ ኣይትህብን። ባዕሎም እቲ ካልኩሌሽን ገይሮም 4 ሚልዮን፣ እቲ ምሳይ ዝኸደ ናይ ቬልትሁንገሂልፌ ኣብ ቦን እዩ ዘሎ፣ ዓብዪ ትካል እዩ ናይ ሓገዝ። ምስ ተመለስና ይነብዕ ነይሩ ምስ ረኣየ፣ እቲ ኩነታት ናይ ኣዴታትና ገለ መለ ምስ ረኣየ፣ ብፅቡቅ ቅልጡፍ ደዊሉለይ ኢሉኒ፣ 4 ሚልዮን ኣፍቂዶምልና ኣለዉ። ሕጂ እቲ ሊስታ ሒዘዮ ዝመፀኹ፣ ሕጂ ሊስታ ናቱ እንታይ እያ? ሂግየና ኣርቲክል ነተ ጓል ኣንስተይቲ በቲ ኣተሓሳስባ ናይ ኤውሮጳ፣ ሳቡና ዶ፣ ፀባ ናይ ቆልዑ ዶ፣ እቲ ጎደሎታት ዘሎ ማለት ክዳውንቲ ንቆልዑ ንክገዝእ ዳሕራይ ኢሉ ከዓ ኣብዚ ክቡር እዩ እቲ ዋጋ ናትና። ካብቲ ቀረባ ንኤርትርያ ዝቕርብ ሱዳን ይኹን ወይ ከዓ ኣብ ኬንያ ኮይንና ክንገዝኦ ኢና። 30 ካብ ሚእቲ ማለት ገንዘብ ክንውፍሮ ፅሒፈሎም ከምዚ ይብለ፣ ኖ፣ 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 እቲ ገንዘብ ንዓና ሃቡና ኢሉ። እዚ ገንዘብ ዝህበካ የለን። ከይዱ። ካልኣይቲ ዓሊ ሰይድ ኣብ ደባበ ፅሒፉ ኢሉኒ፣ ያኺ ብዙሕ ሕቶታት ይቐርብ ኣሎ። ሓምዳንሲ በዚ ሕጂ ክንዲ በዚን በትን ገለ ዝብል ቦታ ንዕኡ ዝግብኦ ከም ናይ ኣማኻሪ ማለት፣ ኣነ ኣምባሳደር እንተኮይነ እቲ ናይ ጀርመን ማለት ከተረክብ ኣለካ። እዚኣ ይቕበላን። ስለዚ ዓሊ ሰይድ እሞ እንታይ እቲኣ ድሕቲኣ ዘላ ግና ናይ ኣማኻሪ ናይ ፖለቲካ ክብሉ ከለዉ፣ ሕጂ ክንኣቱ ኢና ሕጂ ኣብቲ ዝርዝር ኢሉኒ። ሕጂ ከምዚ ይበሃል ኣሎ እሞ ንስኻ ፀገም እንተዘይብልካ ማለት ኣብዚ ኤምባሲ ክንምዝዘካ፣ ኣብዚ ቦታ ከዓ ንዓኻ ዝግባኣካ ከም ኣምባሳደር ነይሩ፣ ግና ከምዚ እዚኣ ፓስፖርት ናትካ ኣይረክባን ትብል ስለ ዘለኻ፣ ወላ ንዓ ሒዝካ በቲ ሕጊ ዘፍቅዶ ፓራግራፍ 38 ዝበሃል ኣሎ። ዓንቀፅ 38 እቲኣ መንነት ናይ ጀርመን ፓስፖርት ይዕቀበልካ፣ በቲኣ ናይ ዲፕሎማት ከዓ ውሱን በቲ ስራሕካ ዲፕሎማት ተሽሙ ይሕግዙኻ። ኣብኣ ምስ ተመደብኩ ደብዳቤ መፅያ ድሕሪ 3 ወርሒ ምስ ተመለስኩ ኢሎምኒ እሞ ተዳለኻ ወርሒ 2፣ እወ፣ ወርሒ 6 2002 ዘመደ ተመዲቡ እቲ ኣምባሳደር ንዓዲ ተመለስ ተባሂሉ ተኣሲሩ ከዓ ክምለስ ከሎ ምስ J15 ኢኻ ተባሂሉ። ዘመደ ደዊሉለይ ደብዳቤ መፅያ ኣላ ተመዚዝካ ኣለኻ ከም ፖለቲካ። ኣነ ሽዑ ከምዚ ፅንፅዋይ ኮይኑ ተሰሚዑ። እንታይ ትብል ኣለኻ ኢለ ኢሉኒ ከምኡ። እዚኣ ደብዳቤ ካብ ዓሊ ሰይድ መፅያ ኣላ፣ ሕጂ ከም ናይ ፖለቲካ ኣማኻሪ ገለመለ። ሕጂ ቁሩብ to be fair ከዓ ክንዛረብ ከለና ብዛዕባ ሰብ ከምዚ ምዕቡል ሰብ ጠባይ ዘለዎ ሰብ ከም ዘመደ ርእየ ኣይፈልጥ። ክመፅእ ከለኹ ሕጂ እቲ ፍልሊ ክትርኢ ዮሴፍ ንዑ ማለት ኣቕሪበ ዘይኮንስ ተመዲብካ ኣለኻ፣ ግና ንስኻ ገዛኻ ኣብቲ ዘለኻዮ ቦታ፣ ቤት ፅሕፈትካ ከዓ ናይ ሆርን ኦፍ ኣፍሪካ ኣብ ዶርትሙንድ ስለ ዝኾነ፣ ኣነ እንታይ ምበልኩ ነይረ፣ ኣብዚ ክትመፅእ ከለኻ ኣብዚኣ ገዛ ናይ ኣምባሳደር ከም ገዛኻ ቁፀራ፣ እዚኣ መፍትሒ እያ። ስታንሳ ካብዚ ኩሉ ዘሎ 13 ኣነ በዓልቲ ቤተይን ጓለይ ላዕሊ ኢና፣ ንስኻ እዞ ኩሽነ ገለ ታሕቲ ናትካ እዩ። ካልእ ከዓ እቲ ስራሕ ሕጂ ዘድልየና ዘሎ እቲ ሓይሊ ናይቲ ሆርን ኦፍ ኣፍሪካ ክንጥቀመሉ ኣብቲ ቦታ ሕጂ እንተተቐይርካ ኣብ ኤምባሲ ከምዚ ትገብሮ ዘሎ ክትገብር ኣይትኽእልን ኢኻ። ናይ ጀርመን ስለ ዘለካ ከዓ ከም ጀርመን በቲ ትሰርሖ ዘለኻ ኣብቲ ኣውስትርያ ገለመለ ሓግዘና ተባሂሉ። ሕጂ እንታይ መፅእ ኣብዚ ምስ ተመዘዝኩ እዚ ኩሉ ሕጂ ንምንታይ መፂኻ ትብል ኣለኻ? ኣነ ሕጂ ኢለ ኣብዚ ግዜ እዚ እቲ ቀንዲ ብዜናዊ ብናይ ሜድያ ካልእ ከዓ ብናይ ሓገዝ ክሕግዝ ኢለ እቲ ዝፈልጦ ነገር ካልእ የብለይን። ኣነ ዲፕሎማት ኣይኮንኩን። እንታይ ተላዒሉ ሕጂ እቲ ሕቡእ ሰልፊ ንብሎ ዝነበርና ኣበይ ይረአ ሕጂ ዮሴፍ? ኣብዚ 2005 ድሕሪ 3 ዓመት ሰራሕኮ ዓብደላ ጃብር መፂኡ ነይሩ ምስ ጓል ፋኑ ምስ ገለ መለ ኣብቲ ፌስቲቫል ክመርሕ ፀዊዑኒ። ንኣነ ሓንቲ ሆቴል ስለ ዝነበርና ኣጋይሽና እዮም፣ ንሕና ከዓ ንኣልዮም ስለ ዝነበርና ኣብዚ ሕቶታት በዚሑ ኣሎ። ሓምዳን ሲ ኣባል ናይ ህግደፍ ኣይኮነን። ከመይ ገይሩ ሕጂ እዚ ስልጣን ይዋህቦ ልዕሊ ናቲኦም? እዚ ኩሉ ኣባላት ዘለዉ ኣብዚ ዓመታት ምስቲ ሰልፊ ዝተጓዓዙ ሲ ይሓቱና ኣለዉ። ከመይ እዚ ጀብሃ ዝነበረ ሲ ልዕልና ኣቐሚጥኩም ትምፅኡ? እቲ ዓብደላ ጃብር እቲ መልሲ ናቱ ንስኻ ኣብዚ ኣኸባ ሲ ኣይትምፃእ ኢኻ። ኣነ ፀዊዐ ዝርዝር መን እዩ ከምኡ ዝብል ዘሎ ምስ ጓል ፋኖ ኮይንና ክነፃርዮ ኢና ኢለን። ንፅባሒቱ ቁርሲ ብሓንሳብ ቆሪስና ኢሉኒ ኣሉ ኢሎም ማለት ኣነ ኢለዮም እዚ ኣነ ኣይኮንኩን ዝወደብኮ ዝመዘዝክዎ ፕሬሲደንት ስለ ዝኾነ ፀሓፍሉ ንፕሬሲደንት ሰብኣይ እዚ ኣባል ኣይኮነን ከመይ ጌርኩም ማለት እዚ ቦታ ትህብዎ ገለ ኢልኩም። ሽዑ ከምኡ ምስ ሰምዑ ኩሎም ኣንቀጢጦም ኖ ኖ ኣይበልናን ኢሎም። እዚ ሓደ ሱቕ ኢልካ ክለፍለፍ ዝብል እዩ ንሕና ኣይኮንናን ኢሎም። እዚኣ ሲ ዓብደላ ከይዱ ሓላፊ ስለ ዝኾነ ናይ ህግደፍ ከዓ ናይቲ ናይ ኣብ ወፃኢ ዘለዉ ንሱ እዩ ዝከታተሎም ፀብፃብ ኣሕሊፉ ከምዚ ይበሃል ኣሎ ገለ መለ ኢሎም። ሕጂ ኦክቶበር 2007 ነስመራ ገይሸ ከለኹ ኣነ ረሲዐዮ ነይረ። ኣብ ኣስመራ ጓል ፋኖ ደዊላትለይ፣ ንዓ ሻሂ ክንሰቲ፣ ኣነ ኣብዚ ብሓንሳብ ተላለየ ነይረ እሞ ሻሂ ክንሰቲ ምሳና ኣብቲ ናይ ቤት ፅሕፈተይ ምፃእ ኢላትኒ። ምስ መፃኹ ኢላትኒ ንሕና መምርሒ ተዋሂቡና ኣሎ ንዓኻ ኣባልነት ናይ ህግደፍ እዚኣ ኦኬ። ተሓፂኻ ኣለኻ ኣባል ናይ ህግደፍ ክትኸውን ተባሂለ። ኣነ ቀደም ሽማት ከይጠቐስና ሓደ ካብቲኦም ብፆትና ኢሉኒ ክፅውዑኻ እዮም። እዚኣ ሕጂ ኣይቅበላን እንተ ኢልካ ካብዛ ዓዲ ኣይትወፅእን ኢኻ። እዚ ማለት ትእዛዝ እዩ። ሕጂ ኣነ ማለት ሕጂ እዚኦም ኩሎም ኣባላት ዘለዉ ተሓፅዮም እኳ እዮም። ኣነ ከዓ እንታይ ኢለ ካብቲኣ መዓልቲ ዮሴፍ ንስኻ ሕጂ ፋለጥ ኢና ገለ 20 ዓመት ኣነ ኢለ እዚ ሕጂ እዚ ኩሉ ኣብ ኤምባሲ ካብ ዝምዘዝ ኣብዚ ኣኸባታት ፀዊዖምና ኣይፈልጡን እዮም። ቀደም ኣብ ልቦም ዝነበረ ኣይነገሩንን። ኣባል ኣይኮንካን ንስኻ እንተዝብሉኒ ባዕልኻ ማለት እሞ እንታይ ፀገም ኣለዎ? ኣድላይነት እንተለዎ ክወስዳ ከም ኤርትራዊ መጠን ግና እዚኣ ብትእዛዝ ተዋሂባትኒ። ኣነ ከዓ እንታይ ኢለያ ንጓል ፋኑ እዚኦም ኣብ ጀርመን እዚኣ ወረቐት ሓዛ ኣይሓዛ ካልእ እዩ ኢለያ ማለት ድሓን ንሕና እቲ ቅዳሕ ክንሰደሎም ኢና ከም ኣባል ዞባታት ኣብቲ ዘለኻዮ ቦታ ምስቲኦም ኣብቲ ቦታኻ ዘለዉ ክትእከብ የግድን እዩ። እዚ ማለት ሕግታት እዩ። ሕጂ ጓል ፋኖ ሕግታት ንሳ ሕግታት ከምኡ ስለ ዝትፈልጦ ኣብዚ ዘሎ እዚኦም ሕጊ ኣይፈልጡን። ካብዚኣ ዝሓዝክዋ መዓልቲ እዚኣ ሕጂ ሪኦም ህግደፍ እዩ ገለ ዝብሉ ዘሎ እዚኣ ወረቐት ማለት ከም ህያብ ተሓፂኻ ኣለኻ ንስኻ ኣባል ኢኻ ተፅሒፉ ኣሎ ዞባ ናይ ወፃኢ ትብል ኢኻ። እዚ ሕጂ እንታይ መስለካ? እዚ ሕጂ ብመምርሒ ናይ መንግስቲ ወይ ናይ ህግደፍ ዝቕየድ ሰብ ኣይኮነን። እዚኣ መብርሂ ሕጂ ኣነ ድዕ ብትግርኛ ቁሩብ ተሓዋወሰና ከይኸውን እዚኦም ኣይፈልጡን እዮም። ካብዚኣ ኣነ ሕጂ እቲ ኣምባሳደር ምስ መፀኹ እንሀልካ ኢለ እዚኣ ወረቐት ተሓቲቱ ከዓ ኣብቲ ናይ ዓመታዊ ኣኸባ እዚ ኣበይ ኣሎ ሓምዳን ኣማኻሪ እንድዩ ዘይመፅእ ስርሑ ኣይኮነን ሓምዳን እዚ ኣይምልክቶን ማለት ህግደፍ ንስኻ ሕጂ እዚኦም ኩሎም ኣብዚ ዘለዎ ኣብ ኤውሮጳ እዚኣ ወረቐት ሒዞም እንታይ መስሎም ንሶም ማለት ህግደፍ እዮም። እዚኦም ህግደፍ ኣይኮኑ ኣለ ኣይኮኑ። እዚኦም መሳኪን ማለት ሃገሮም ዝፈትዉ እዮም። ኣነ ሕጂ ናይ ብሓቂ እዚኦም ክትፃረፍ ወይ ከዓ እዚኦም ከምዚኦም ከምዚኦም ዘይኮነስ እዚኦም ዝፈልጥዎ ነገር ስለ ዘየሎ እቲ ሲስቴም ኣብኡ ዘሎ እቲ ብታሕቲ ታሕቲ ዝስራሕ ማለት ሚኒስተር ሕጂ ፅባሕ ይብለካ ፕሬሲደንት መዚዙካ ኣሎ ንስኻ ወኪል ክትኸውን ኢኻ ንፅባሒቱ ከዓ ይድውለልካ ይብለካ ደሓን ኣፅኒሕናዮ ኣለና። ኣውቲስታ ከዓ ይድውለልካ ኖኖ እዚ ስራሕካ ኣይኮነን ኢሎሞ። ብኣውቲስታ ከዓ ትዝወር ኩላ ኣብ ደገ ናብ ወፃኢ። ሕጂ እንታይ መስለካ እዚ ስልጣን ዘለዎ ሰብ ኣይኮነን ሚኒስተር ይኹን ኣነ ሕጂ እዚ ሓላፍነቱ ክወስድ ስለ ዝኾንኩ እዚኦም ኩሎም ንሪኦም ዘለና ባይታ ዝመፁ ኣከለ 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 ዝበሃሉ ዘሎ እዚኦም እቲ ቀንዲ ካብቲኦም ኣራዊት ዝነበሩ ሕጂ ኣበይ ኣሎ ኣይፈልጥን በዓል ንሱ ዝፈጠርዎ ሕማም ኣብዚ ኤውሮጳ ኣብቂዑ ኣሎ። ሕጂ ምንታይ ኣነ ሕጂ እንታይ እዚኣ ዝብላ ዘለኹ በል ኣብ ሕቶ ተቕርብ ኢኻ። ቀደም ንሕና ስምዒት ከይፈጥር፣ እዚ ሲ ኣይዋፅኣናን እዩ፣ ኣብዚ ዕድመ እዚ ኣብዚታት ከምዚ ከይተኣቱ ኢልናን፣ እዚኦም ግና ኣብቲ ሰልፊ ዝተመልመሉ፣ ኣብኡ ዝተወለዱ፣ ግቡኦም ዘማልኡ፣ ኣብ ሳዋ ዝዓበዩ፣ እዚኦም ሕጂ ንስኻ ካብኦም ንላዕሊ ኮንካ ማለት ኤርትርያ ሃገራውነት ክተምህሮም፣ ትማሊ እንታይ ንብል፣ እዚኦም እምኒ ዝድርብዩ፣ እምኒ ዘይኮኑ ቡምባ ክድርብዩ። ኣደብ እንተዘይገበሩ ከማ ቡምባ ክትመፅእ እያ ድሕሪ እምኒ። ሕጂ ኣነ ዝብላ ዘለኹ እንታይ መስለካ፣ ንሕና ዓቕሊ ጌርና፣ ኣነ እዚ ኩሉ ኣብ ደገ ዘሎ ምስ ኩሉ ኣኽብሮት ኤርትራውያን ስለ ዝኾኑ፣ ንሕና ሕጂ ኤርትራውያን ኣይኮንኩምን ገለመለ ኣይንብልን። ሓንትላ ግና ዝፈልጥዎ ነገር ስለ ዘይብሎም፣ እሶም ከዓ ውሱናት ሰባት ይመርሕዎም። እቶም ውሱናት ሰባት ከዓ ኣነ ንስኻን ክንርእዮም ኣብ ስክሪን ኣይወፅልካን እዮም። ኣነ እቲ ደብዳቤታት በጋጣሚ ኤምባሲ ስለ ዝነበርኩ ርእየ እንታይ ጽሑፋት ኣብ ሓደ መምርሒታት እንታይ ዓይነት ከም ዝመስል፣ ሰሙናዊ ወረቐት ዝበሃል ዝመፀካ እንታይ ከም ዝመስል፣ እዚ ኩሉ እንታይ መስለካ፣ ኣመራርፃ ሕጂ ሓደ ሰብ ንሕና ብዙሕ ክትዕ ኣካይድና። እስኪ እዚ ዓቕሚ ኣለዎ፣ ቋንቋታት ይፈልጥ፣ ገለመለ፣ ይግብኦ እዩ ኣብ ኤምባሲ ከምዚ ዋላ ፌርስት ሴክሬተሪ እንተጀሚሩ ዳሕራይ እናበልካ ንስኻ ከም ሓሳብ ተቕርቦ ኣለዉ ኣምባሳደራት ከምኡ ዝገብሩ። እዚኣ ሕጂ ኣብ ኣስመራ ክትኸይድ ከላ ኮሚቴ ኣላ እቲ ትምርምር። ኣብቲ ኣኸባ ሓንቲ ሓንሳብ ኣብቲ ወፃኢ ጉዳይ ብማዕዶ ከም ዝርእየዮ ነይረ። እዚኦም ሕጂ መን እዮም ኣነ ኢለ ሓቲት እዋ። እዚኦም እንዲዮም ኣመሓደርትና ኢሎም። ኣብቲ ወፃኢ ጉዳይ ሕጂ ንስኻ ሚኒስተር ትፈልጥ፣ ካልኣይ ኣምባሳደራት ትፈልጥ፣ ጸፍታት ኣብኡ ምስ ኣተኹ ሰንቢደ። ኖርማል ማለት፣ ሽጋራ እናሰተየ ገለመለ ኣነ ሕዚ እዚኦም ካብ ሱቕ መፂኦም ገለመለ ክዛወሩ ገለ መሲሉ። እዚኦም ኢሎም ንቐንዲ ውሳነ መን እዩ ዝምዘዝ፣ መን እዩ ዘይምዘዝ፣ ንሶም እንተዘይፍቀዱ፣ ሕጂ ብዙሓት ኣለዉ ምሳና ዝሰርሑ ዝነበሩ ኣብዚ። ንስኻ፣ ኣብ ኤምባሲ ክትምዘዝ ኢኻ ገሊኦም ክሳብ ሕጂ ይፅበዩ፣ ገሊኦም ከዓ ገዲፎም ስራሕ ከይዶም። እቲ ምምዛዝ ዝበሃል፣ ስልጣን ዘለዎ ሰብ ዝበሃል፣ እዚ ሕጂ ንሪኦ ዘለና ኩሉ ጆክ እዩ፣ ናይ ቆልዑ እዩ። እዚኦም ኩሎም ዋላ ኣብ ዋሽንግቶን ይሃሉ፣ ኣብ ዝሃለወ ይሃሉ፣ እዚኦም ኣተግብሩ ዝበሃሉ እዮም። ደብዳቤ ትመፅኦ ንሱ 100% ንዓ የንብባ ወይ የተግብራ ወይ ከዓ ንዓኻ የመሓላልፈልካ ኣባል ናቱ እንተኾንካ፣ እዚ ንሕና ግዜና ኣይነጥፍእ። እቲ ሕጂ ዘሎ እዚኦም ሕቡእ ሰልፊ ዝመስረቱ ኣነ ብሽማ ዝፈልጦም እዮም በብሓደ። ንዕኦም ሕጂ ተኸታቲልና ከመይ ጌርና ጠጠው ነብሎም፣ ከመይ ጌርና ማለት እዚ ዝገብርዎ ዘሎ ግፍዕታት ካብኡ ንኽእረሙ ክሳብ እቲኣ መንግስቲ ማለት ናይ ብሕጊ ትክተል መንግስቲ ክትመፅእ እንተኾይና ድሕራ ከዓ ዘይተርፍ እዩ ኣብ ተሓተትቲ እዮም። እዚ ህዝቢ ግና ኣብዚ ዘሎ ንምሓሮ። እዚኦም ዘጣቕዑ ዓመት ዓመት ንሳዕስዒት ዝኸዱ እዚኦም ብዙሕ ማለት እንተሽሙ ሓጎስ ናቶም እንታይ እሞ ይብደለና፣ ይሕገሱ ድሓን። ግና ዝፈልጥዎ የብሎምን። ከምኦም ከዓ ከም ሰቦም ኣብ ኣስመራ ክኣትዉ ከለዉ ከም ደማሚ ኮይኖም ካብ ገዞም ኣይወፁን እዮም። ኣፍካ ሒዝካ ገለመለ ዝቐርበካ ሰብ የለን። ኣይትዛረብ፣ ዋላ ሓውካ ተኣሲሩ ከሎ፣ ኣዴኻ ተኣሲራ ከላ ሓውካ ኣፎም ዘይከፍቱ ብዙሓት ንፈልጦም እዮም ኣለዉ ምሳና ኣብዚ ዝዛወር። ግና እንታይ ምስለካ ክሳብ ማለት ለውጢ ዝመፅእ ሕጂ፣ ሎሚ ብቋንቋ ትግርኛ እመሃር ኣለኹ እንደገና። ምህላል ዝበሃል ኣሎ፣ ከምዚ ጸሎት ትገብር ብትግርኛ እንታይ ይበሃል? ምህለላ። ምህለላ። ህዝብና ምህለላ ኣትዩ ኣሎ። ሕጂ ኣብቲ ዕዳጋ እኽሊ ርኢኻ ምህለላ እዝግዮ ይብሉ ኣለዉ። ኦኬ። ምንታይ ማለት እቲ ትገብሮ ስለ ዘይብሎም ማለት ምህለላ ኣብኣ ኣትያ ኣላ። እቲ ኩሉ እዚ ዋላ ብእስላም ይኹን ኣብ መስጊድ ያ ረቢ እናበሉ እኳ። ምንታይ ኣብቲ ደረጃ ፍርሒ ኣብኡ ዘሎ ኣትዩ ዘሎ ሕጂ ንስኻ ንረቢ ወይ ነባጅጎ፣ ጸሎት ግበር ኣይትግበር ዝብለካ ሰብ ደፊሩ የለን። ስለዚ ኩሎም ምህለላ ኣብቲ ጎደና ትኸይድ ኩሎም እዝግዮ ይብሉ ኣለዉ። ኣብዚ ደረጃ ካብዚ ክንገላገል እንተኾይንና፣ እዚ ኩሉ እዚ ሽማት ዝጥቀስ ዘሎ ኩሎም ዋላ እዚ ሕጂ ሎሚ ዘቕረብክዎ ጀነራል ዝብለካ ዘሎ ንሱ ከዓ፣ ሰብ 76 ወላ 75 መፅኡ ኣብቲ ገድሊ ጀነራል ወዲ ልብሱ ዝበሃል። ወዲ ልብሱ። እዚ ሕጂ ብዛዕባ ትንታነ ብዛዕባ ሰብ ክዛረብ ከሎ ንዓይ ይገርመኒ። ከመይ ደፊሩ ዘይፈልጦ ሰብ ከመይ ገይሩ ይዛረብ? ኣፅኒዕዎ ኣብቲ ቤት ትምህርቲ ኣብቲ ናይ ካድር ከምዚ ዓይነት ኣጥሚዩና እዚ ሰብኣይ እዚ፣ እዚ ሰብኣይ እዚ ማለት ንህዝባዊ ግንባር ሃሲዋ ትፅልእ ሕጂ እቲ ሰብኣይ 87 ሞይቱ። እዚ ኩሉ ኣበርክቶ ዝገበሩ፣ ንሱ እኳ እዩ መስራቲ፣ ሓደ ካብቲኦም ሰውራ ዝመስረቱ፣ እዚ ኩሉ ሓገዝ ከዓ ዋላ ምምስራት ናይ ህዝባዊ ሓይልታትን ናይ ህዝባዊ ግንባር ንሱ እኳ እዩ። ሓገዝ ማእለያ፣ ዋላ ኣነ ባዕለይ ሒዘዮ ካብ ዓደን ዝወፃኹ ኣፅዋር ክትርኢ ከለኻ ኩሉ ኣብ መኻዚኖ ዝነበሩ ንዕኦም ሂቡ። ሕጂ እዚ ምስኡ ብሓሳብ ስለ ዝተፈላለኻ፣ ንሱ ከዓ ንተዓረቕ፣ እዚኦም ኣሕዋትና እዮም፣ ንኸዶ ቦታ የብልና፣ ብሓባር እንተዘይሰራሕና ፅባሕ ኣብ ኤርትርያ ሲ ድሕሪ ናፅነት ኣይዋፃእናን እዩ እናበለ ሞይቱ። ከምኡ ስለ ዝበለ ሕጂ ንዓና ዝሑል ማይ ሰትዩ ኣብዚ ንዓና ከምዚ ግበሩ፣ ከምዚ ኣይትግበሩ፣ ዋላ ትብል፣ ሕጂ ንሱ እንታይ መስለኑ፣ እዚ ኤርትርያ ንሱ ፈጢርዋ። ሕጂ ግዜኡ ሓልዩ ኣብ መደምደምታ ዮሴፍ፣ ይቕረታ ግበረለይ፣ ንዓኻ ከዓ ብዓረብ ስለ ዝፀሓፉለይ፣ ከብፅሓልካ እዚ ደብዳቤ የግድን እዩ። እዚ ብትግርኛ ተቕርብዎ ዘለኹም ኣይርዳእናን ኣሎ። ብፍላይ ከዓ እዚ ብፃይ ዮሴፍ ዘቕርቦ ዘሎ ፅቡቕ እዩ፣ በቲ ዝነግሩና ዘለዉ፣ ግና ንሕና ክንከታተሎ ኣይንኽእልን። እዚ ከዓ ኣብ ሳዑዲ ኣረቢያ ዘለዉ፣ ኣብ ሱዳን ዘለዉ ብፅሑፋት በዚሑ ኣሎ። ሕጂ እንታይ መስለካ፣ ንሕና ሲ ንዕኡ ስለ ዝፈለጥና፣ ብቋንቋ ዓረብ እዚ ምሳኻ ዝገብሮ ዘለኹ ሓንሳብ በይነ ኮይነ፣ ዝርዝር ናቱ ወይ ዓብድርሕማን እንተኽኢሉ እቲ ኢንተርኔት ናቱ ብኡ ማለት ክነብርሃሎም እዚ ቴማቲክ ንዛረበሉ ዘሎና ይሓልፈና ኣሎ ይብሉ ስለ ዘለዉ፣ ሕጂ ማለት ስምዒት ከይፈጥር ንሕና ሲ፣ ኣነ ሕጂ ንዓይ እቲ መልእኽቲ እዚኦም ኩሎም ማለት ዝርእዮም ዘለኹ መንእሰይ፣ ዳርጋ ትግርኛ እዮም ዝሰምዑ። ኣብ ዲያስፖራ ሕጂ ዘሎ ትግርኛ፣ ወላ ኣብ ኤርትርያ ዘለዉ ትግርኛ ዘይሰምዕ ሰብ የለን። ግና ሕዚኦም ኣብ ደገ ኣብ ወፃኢ ዝተወለዱ ጉድለት ኣሎ። ብፍላይ ከዓ እዚኦም ኣብ ቀጠር፣ ኣብ ሳዑዲ ኣረቢያ፣ ኣብ ገለ ዝርከቡ ዘለዉ ዕድል የብሎምን። እቲ ናይ ስዑዲ ትምህርቲ ወላ ኣብ ሱዳን ሕጂ ኣሽሓት ዘለዉ ትምህርቲ ብዓረብ እዩ። ስለዚ ማለት ትግርኛ ኣይርክብሉን። እቲ ምስቲ ማሕበረኮም ተጠርኒፎም ዘለዉ ውሑዳት እዮም። ብቁፅሪ እንተሪእኻ ዋላ ሓደ ካብ ሚእቲ ኣይኮኑን። ዋላ እዚ ሕጂ ቋንቋ ኣደ ገለ ንብሎ ዘሎ ንኩሉ ዘገልግል ኣይኮነን። ውሱን ከባቢታት ንውሑዳት። መዓልቲ ናይ ሓውና ኣቡበከር እንድሕር ናይ ታሽሙ ፈሊጡ ምስኡ እንደገና ዋላ ክድገም ይከኣል እዩ ብዓረብ። ኦኬ፣ ያቤን፣ ፅቡቅ። ኦኬ። እሞ በቃ ኻላስ ሰዓትና ስለ ዘሕለፍና ዝተረፈ ሓንቲ ላ ኢልካ ናይ ፌስቲቫል ኣብ ፍራንክፎርት ገለ ከይትርስዓ። እ? እዚ ናይ ኣብ ፌስቲቫል ነይሩ ኣብ ፍራንክፎርት ኢልካ ነርካ። እወ፣ ኣብ ካልኣይ፣ ኣብ ካልእ መዓልቲ ተሕልፍና ይሓሽ። ምክንያቱ ልዕሊ ሰዓትን ገለን ሓሊፍና ሕጂ። ኦኬ። ሕጂ በቃ ደሓን እንቅፅሎ ኢና። እሱ እዚ ክልተ ፌስቲቫል ተኻይዱ ነይሩ ኣብ ፍራንክፈርት። እሱ ከዓ ናይ ኣሕዋትና ናይ ብሄረ ትግረን ናይ ብርጌድ ንሓመዱን ነይሩ እሞ ንውሕ ክብል ስለ ዝኽእል ኣብ ቀፃሊ መደብና ተእተና ይሓይሽ ነዚ። ሕጂ እሞ ሓንቲ በቃ ሕጂ እንታይ መስለካ፣ ብዙሕ ኣለዉ ሸተት ዝብሉ፣ እዚኦም ብቁፅሪ ውሑዳት እዮም። በለ ካብ 50,000 50 ማለት፣ ርእይቶኦም ክገልፁ ከዓ እዚ ባህርያዊ ይኹን ክፃወሮ ከዓ ኣሎና። ግና ገለ ኣሎ ግና ኣብ ዝመፅእ ዘሎ መደብ ክንምልሰሎም። ሕጂ እዚ ኣፈኛ ናይ ብርጌድ ንሓመዱ ኮንኩም ኣለኹም ገለ መለ ዝብል ብዙሓት፣ ንሱ ደሓን ዝበሉ ዝበሉ፣ ንሕና ንሪኦ ዘለና ኢና ንዛረብ፣ ዘይንሪኦ ኣይንዛረብ ኢና። ብዝኾነ፣ ሎምዓንቲ ዝሃብካና ታሽሙ ኣስተምህሮ ብዙሕ ነመስግን። ኣብ ቀፃሊ ተመሳሳሊ ስላዕን ክሳብ ንራኸብ ድማ የቐንየልና ንብለካ። ክቡራት ተዓዘብቲ፣ ምሳና ብምጽናሕኩም ኣዚና ነመስግነኩም። ቀፃሊ ሰዓት ንራኸብ። ደሓን ቀንዩ። ሽክረን።